ዓቢ ነገር፣ ዓቢ ነገር ጌርካለይ፣ ጌርካለይ ኢኻ እሞ ሰናይ ነገር፣ ሰናይ ነገር ጌርካለይ ኢኻ። ጌርካለይ ኢኻ እሞ ዓቢ ነገር፣ ዓቢ ነገር ጌርካለይ፣ ጌርካለይ ኢኻ እሞ ሰናይ ነገር፣ ሰናይ ነገር ጌርካለይ ኢኻ። ኩሉ ምስጋናኻ ክነግር የበልኩ፣ ከውርዮ ንስራሕካ ኣፈይ ምስ ከፈትኩ፣ ዝገበርካለይ እንዳተደጋ። ኣሜን፣ ሃሌሉያ። ኣሜን፣ ሃሌሉያ፣ ሃሌሉያ። ዝገበርካልና ብዙሕ እዩ፣ ዝገበርካልና ብዙሕ እዩ። ካብ ክንደይ ሞት ይውፂና ኣሕዋተይ፣ ካብ ክንደይ ጥፍኣት ይውፂና፣ ካብ ክንደይ ህልቂት፣ ካብ ክንደይ መርገም ይውፂና። ዝገበረልና ብዙሕ እዩ እግዚኣብሔር ኣምላኽና። ዝተገበረልና ብዙሕ እዩ። ኣብ ህይወትና ክንደይ ሓወልቲ ኣቕሚጡ እዩ ኣሉ ዘይንብለሉ። ክንደይ ሞት ኣሳጊርና እዩ ኣምላኽ፣ ክንደይ ጥፍኣት ኣሳጊርና እዩ። ካብ ድቕድቕ ጸልማት ዘውፀና ኣምላኽ። ባርኾ፣ ባርኾ ነዚ ቅዱስ ዘይልወጥ ተሸኪምና ዘሎ፣ ጼሩና ዘሎ እግዚኣብሔር ነመስግነካ ኣለና። ዝጸርካኒ ብብዙሕ ነገራት እሞ የመስግነካ ኣለኹ። ንኣሕዋተይ ዝጸርካዮም ዝተሸከምካዮም ብዙሕ ነገር ኣሎ እሞ እግዚኣብሔር ኣምላኸ የመስግነካ ኣለኹ። ተሸኪምካና ኢኻ እሞ ነመስግነካ ኣለና። ዘይልወጥ ምሕረትካ፣ ዘይቅየር ፍቕርኻ ኣባ ነመስግነካ ኣለና። ዘይልወጥ ፍቕሪ ኣለካ፣ ዘይልወጥ ጸጋ ኣለካ እሞ ነመስግነካ ኣለና። ኣብዚ ደው ኢልና ዘለና ብዓቕምና ኣይኮነን፣ ካብ ምሕረትካ ዝተላዕለ እዩ፣ ካብ ጸጋኻ ዝተላዕለ እዩ። ጸጋኻ እዩ ደው ኣቢልና እግዚኣብሔር ኣምላኽ እሞ ነመስግነካ ኣለና። ክበረልና እግዚኣብሔር ኣቦ፣ ክበረልና እግዚኣብሔር ኣምላኽ። ምህላውና ካባኻ እዩ። ኣሕዋተይ፣ ኣብ ሲኦል እኮ ኩላትና ካብታ ዝተወለድናላ መዓልቲ ኣትሒዙ ጸላኢ ብዙሕ ነገር ሓሲቡ እዩ። ከጥፍኣና፣ ከኣልየና፣ ካብታ ናብዚ ምድሪ ዝመጻናላ፣ ካብ ድቂ ኮለና እግዚኣብሔር ኣምላኽ ግን እንዳተዋግአ፣ ምሕረቱ እንዳብዝሐ፣ እንዳደገፈ፣ እንዳረድአ ንኹላትና ኣሕዋተይ ኣብዚ ደው ኣቢልና ኣሎ። ከነመስግኖ ሓይሊ ሂብና፣ ጸጋ ሂብና፣ ምሕረቱ ኣብዚሒልና። ካባኻ እዩ ኮይኑለይ እሞ የመስግነካ ኣለኹ በሉ። ተመስገን፣ ተመስገን። ምስጋና እዩ ዘለና ንዓኻ ስለ ምሕረትካ እግዚኣብሔር ኣምላኽ ኣቦ። ነመስግነካ ኣለና፣ ነመስግነካ ኣለና፣ ነመስግነካ ኣለና፣ ነመስግነካ ኣለና እግዚኣብሔር ኣምላኽና። ሕጂ ኸዓ እስከ ስለ ዕቤቱ ክንባርኾ ኢና ንኣምላኽና። ዓብዪ ኢኻ እንዳበልና ከነመስግኖ ኢና። እነምልኾ ኣምላኽ ኣሕዋተይ ዓብዪ እዩ። ኣምላኸይ ዓብዪ እዩ። ኣምላኽኩም ዓብዪ እዩ። ሰማያት መርገጽ እግሩ ዝገበረ፣ ኣብ ሰማያት ኮይኑ ዝሰምዕ፣ ዝደለዮ ዝገብር፣ ዘየለ ናብ ህልው ዘምጽእ እግዚኣብሔር ኣምላኽ፣ ነዚ ንሪኦ ዘለና ኣድማስ ዝፈጠረ፣ ፈጢሩ ኸዓ ብሓይሊ ቃሉ ኣጽኒዑ ሒዝዎ ዘሎ እግዚኣብሔር፣ ከምዚ ዝበለ ኣምላኽ እዩ ዘለና። እስኪ ከነመስግኖ ኢና ነዚ ዓቢ ኣምላኽ። ኣምላኽና እዩ ኣሕዋተይ፣ ሰማያት መርገጽ እግሩ ዝገበረ፣ ብመልክዑ ብምስሉ ዝፈጠረና እግዚኣብሔር፣ እዚ ንሪኦ ዘለና ኣብ ምድሪ ዘሎ ኩሉ ዘደንቕ ፍጥረት ዝገበረ፣ ዝረአ ዘይረአ ዝገበረ እግዚኣብሔር ኣምላኽና ክብሪ ይግብኦ እዩ። ስለ ቅድስንኡ፣ ስለ ሓይሉ ነመስግነካ ኣለና። ሓያል ኣቦ ነመስግነካ ኣለና። ዘየለ ናብ ህልው ተምጽእ ኣምላኽ ንስኻ ኢኻ። ሰማያት ጌርካዮ። ሰማያት መርገጽ እግርኻ እዩ ኣምላኸይ እሞ የመስግነካ ኣለኹ። ንስኻ ኢኻ ንኹሉ ፈጢርካዮ እሞ ንባርኸካ ኣለና። ንኹሉ ተንብሮ ዘለኻ ንስኻ ኢኻ እሞ ዓቢ ስለ ዝኾንካ ተባረኽ። ተባረኽ እግዚኣብሔር ኣምላኽና። ዘለኹ እየ ዘለኹ ዝበልካ ዘይትቅየር ብርቱዕ ኣምላኽ። ነዕብየካ ኣለና፣ ነዕብየካ ኣለና፣ ነዕብየካ ኣለና። ባሕሪ ትኸፍል፣ ካብ ከውሒ ማይ ተንትዕ ኣምላኽና። ከም ኣምላኽና ዝበለ ወላ ሓደ የለን ኣሕዋተይ። ከም ኣምላኽና ዝበለ እምባ የለን። ከም ኣምላኽና ዝበለ ዕርዲ የለን። ከም ኣምላኽና ዝበለ መናገፊ የለን። ዝሞተ ነገር ከተንስእ ዝኽእል፣ ማሕተም ዝተገበረሉ ማሕተም ክፈትሕ ዝኽእል ብርቱዕ ኣምላኽ፣ ኣብ ዙፋኑ ዘሎ ሓያል ኣምላኽ። ኣምላኽና ብርቱዕ ኣሕዋተይ፣ ብርቱዕ ኣምላኽ ኢኹም ተምልኹ። ብርቱዕ ኣምላኽ እየ ዘምልኽ፣ ሓያል ኣምላኽ ኢና ነምልኽ። ነመስግነካ ኣለና እግዚኣብሔር ኣምላኽና። ኣቦና ስለ ዝኾንካ ንባርኸካ ኣለና። ሓያል ስለ ዝኾንካ ነመስግነካ ኣለና እግዚኣብሔር ኣምላኸይ። ሰማያት ንስኻ ኢኻ ትኸፍቶ፣ ሰማያት ንስኻ ኢኻ ትዓጽዎ። ካልእ ኣምላኽ የለን፣ ካልእ ኣምላኽ ብጀካኻ የለን እሞ ነመስግነካ ኣለና። ካልእ ኣምላኽ ብጀካኻ የለን። ብጀካኻ ቅዱስ የለን፣ ብጀካኻ ሓያል የለን፣ ብጀካኻ ረዳኢ የለን፣ ብጀካኻ መናገፊ የለን እሞ ነመስግነካ ኣለና። ዓብዪ ኢኻ። ብዕቤትካ እንተፈሪህካ ትነብር መን እሞ ኣሎ ከማኻ ዝመስል፣ ንዓኻ ዝመስል? ግርማን ክብርን ብምልኣት ተኸሊልካ፣ ኣብ ዘይቅረብ ብርሃናት ዘሎኻ ኣምላኸይ፣ ዓቢ ኣምላኽ ምዃንካ ፈሊጡ ኩሉ ይግዛእካ። ብዕቤትካ ተፈሪህካ ትነብር መን እሞ ኣሎ? ኣሜን፣ ሃሌሉያ። ከማኻ ዝኸብር፣ ግርማን ክብርን ብምልኣት ተኸሊልካ፣ ኣብ ዘይቅረብ ብርሃናት ዘሎኻ ኣምላኸይ፣ ዓቢ ኣምላኽ ምዃንካ ፈሊጡ ኩሉ ይግዛእካ። ኣሜን፣ ሃሌሉያ። ኩሉ ንዓኻ ይግዛእ፣ ኩሉ ንዓኻ ይግዛእ የሱስ፣ ኩሉ ንዓኻ ይግዛእ ኣቦ፣ ንዓኻ ዘይግዛእ ወላ ሓደ የለን። ወሪደ ኣለኹ ኢልዎ ንሙሴ። ኣነ ኸናግፍ ወሪደ ኣለኹ ኢልዎ። ፈርዖን ደው ኣየብለንን እዩ፣ ወላ ሓደ ደው ኣየብለንን ኢሉ። ትእምርትን ተኣምራትን እንዳገበረ፣ ሰማይ ከፊቱ፣ ሓዊ እንዳውረደ፣ በረድ እንዳዝነበ እግዚኣብሔር ኣምላኽ ባሕሪ ከፊሉ ንህዝቡ ዘሳገረ ኣቦ፣ ማንም ደው ዘብሎ የለን። ኣምላኽና ኣሕዋተይ፣ ዓቢ ኣምላኽ እዩ ዘለና። ዓቢ ኣምላኽ እዩ ዘለና። ብርቱዕ ኣምላኽ እዩ ዘሎና። ነመስግነካ ኣለና እግዚኣብሔር ኣምላኽና። ነመስግነካ ኣለና እግዚኣብሔር ኣምላኽ። ብርቱዕ ኣምላኽ፣ ባሕሪ እትኸፍል ኣቦ ነመስግነካ ኣለና። ዝመዓራረ ምሳኻ ወላ ሓደ የለን እሞ ነመስግነካ ኣለና። ቅዱስ ኢኻ ንስኻ እሞ ነመስግነካ ኣለና። ስለ ቅድስናኻ፣ ስለ ጽድቅኻ እግዚኣብሔር ኣምላኸይ ነመስግነካ ኣለና። ቅዱስ ኢኻ ንስኻ፣ ቅዱስ ኢኻ ንስኻ። ሱራፌል፣ ኩሩቤል ኩላቶም ቅዱስ እንዳበሉ ዘምልኹኻ። ቢልየንስ ኤንድ ቢልየንስ መላእኽቲ ቅዱስ እንዳበሉ ዝሰግዱልካ። ዓቢ ኢኻ ንስኻ፣ ዓቢ ኢኻ ንስኻ፣ ዓቢ ኢኻ ንስኻ። እግዚኣብሔር ኣምላኽና ነመስግነካ ኣለና። ሕጂ ኸኣ እስከ እግዚኣብሔር ብኹሉ ነገር መንፈስ ጥበብ፣ መንፈስ ምግላጽ ክበና፣ የዒንትና ክኸፍት እግዚኣብሔር። ጳውሎስ ከምኡ ኢሎም ንሰብ ኤፌሶን፣ ኣምላኽ ኣቦ ጎይታና የሱስ ክርስቶስ መንፈስ ምግላጽ፣ መንፈስ ጥበብ ክበኩም ኢሉ፣ ጽልየልኩም ኣለኹ ኢሉ። ኣብ ቆሎሴ ኸኣ ብፍልጠት ኣምላኽ እንዳዓበኹም ክትከዱ ኢልና ኣሎ። እግዚኣብሔር ብኹሉ እስከ ክረድኣና፣ እነገልግል፣ ንምእመን ብኹሉ እግዚኣብሔር ጥበብ ምስትውዓል ክበና፣ የዒንትና ክኸፍት እግዚኣብሔር፣ ኣብ መስቀል ዝተሰርሐ ስራሕ ክንሪኦ፣ ቃሉ እንዳንበብና ናይ ቃሉ ብርሃን ክንረክብ እግዚኣብሔር ክድግፈና። ከምኡ ኢሉ ጸልዩሎም ጳውሎስ፣ የዒንቲ ልቦናኹም እንታይ ክኸውን ክኽፈት፣ ተስፋ ጽዋዕኹም ምስ ቅዱሳን እንታይ ምዃኑ ክትፈልጡስ እጽልየልኩም ኣለኹ ኢሉ። እግዚኣብሔር እዩ ዝረድእ ኣሕዋተይ፣ እግዚኣብሔር እዩ የዒንትኻ ዝኸፍት። የዒንትና ብኹሉ ነገር ክኸፍተልና እግዚኣብሔር፣ ክንስዕቦ፣ ናብኡ ክንጠብቕ፣ ናብኡ ምጥባቕ ክኾነልና እግዚኣብሔር ክረድኣና። ርድኣኒ በሉ ኣሕዋተይ። ናይ እምነት ኣቦታትና ሓደ ካብቲ ንኣምላኽ ኣኽቢሮሞ ክኸዱ ዝገበሮም ንኣምላኽ ስለ ዝፈልጥዎ ዝነበሩ እዩ። ኣምላኽ ይመርሖም ነይሩ፣ ቃሉ ይገልጸሎም ነይሩ፣ የብርሃሎም ነይሩ ናብቲ ክኸድዎ ዘለዎም መንገዲ። ንዓይን ንዓኹምን ከኣ ከምኡ ክገብረና፣ መንፈስ ቅዱስ ምስ መጸ ናብ ሓቂ ዘበለ እዩ ዝመርሓና ኣሕዋተይ። ቃልካ ከንብቦ ከለኹ ይገለጸለይ፣ ሓሳብካ ክርዳእ፣ እቲ ሰናይ ምሉእ ባህ ዘብል ፍቓድካ ክፈልጥ፣ ብምሕዳስ ሓሳብ ክልወጥ ርድኣኒ ንበሎ። ስጋ ህያው ቅዱስ መስዋእቲ ገይረ ክበካ ንበሎ። ቃኔን ንበልዎ፣ ከምቲ ስኻ ትደልዮ፣ ከምቲ ስኻ ትደልዮ፣ ከምቲ ስኻ ትብህጎ ክኾነልካ ርድኣኒ ንበሉ። ከምኡ ኢሉ ይጸሊ ኣለዎም ጳውሎስ። ኣምላኽ ኣቦ ጎይታና የሱስ ክርስቶስ መንፈስ ምግላጽ፣ መንፈስ ጥበብ ክህበኩም፣ ኣዒንቲ ልቦናኹም ክኽፈት ኢልዎም። ንሰብ ቆሎሴ ኸኣ ብፍልጠት ኣምላኽ እንዳዓበኹም ክትከዱ። እግዚኣብሔር እዩ ዘዕቢ ኣሕዋተየ ንሰብ። እግዚኣብሔር እዩ ዝልውጥ። እሱ መሰብርሃልና ኢና ድሒንና። እሱ ምስ ገለጸልና ኢና እቲ ሓቂ ፈሊጥናዮ። ሕጂ እውን እንዳፈለጥክዎ ክኸይድ ርድኣኒ በሎ። መንፈስ ቅዱስ ርድኣና፣ ናይ እግዚኣብሔር መንፈስ ናብ ሓቂ ዘበለ ትመርሕ። ጰራቅሊጦስ ደግፈና ብጎይታ ብኢየሱስ ክርስቶስ ናዝራዊ። ኣእምሮና ክኽፈት ርድኣና ናይ እግዚኣብሔር መንፈስ። ቃልካ እንዳንበብና ምግላጽ ክኾነልና ርድኣና እግዚኣብሔር ኣምላኸይ። ቃልካ እግዚኣብሔር ኣምላኸይ ካብ ክልተ ዝኣፉ ሴፊ ይበልሕ። ርድኣና እግዚኣብሔር ኣምላኸይ፣ ቃልካ እንዳጽናዕናዮ ክንርድኦ ደግፈና ብጎይታ ብኢየሱስ ክርስቶስ። እቲ ሰናይ ምሉእ ባህ ዘብል ፍቓድካ ክንምርምር፣ ብምሕዳስ ሓሳብ ክንልወጥ ክትረድኣና ንጽሊ ኣለና። ብጎይታ ብኢየሱስ ክርስቶስ ናዝራዊ ደግፈና። ኣይ ብኽእለትኩምን ኣይ ብሓይልኹምን ኢልካና ኣለኻ። ንደልየካ ኣለና። ተድልየና ኢኻ። ብዘይ ብኣኻ ሓንቲ ክንገብር ኣይንክእልን ኢና። ተድልየና ኢኻ። ደግፈና ብጎይታ ብኢየሱስ ክርስቶስ። ናብ ሓቂ ዘበለ ብመንፈስካ ጌርካ መርሓና። ቃልካ ክንሰምዕ ከለና ልብና ይንደደና እግዚኣብሔር ኣምላኸይ። የዒንቲ ትኸፍት ንስኻ ኢኻ። ልቢ ትኸፍት ንስኻ ኢኻ እሞ ክፈተልና እግዚኣብሔር ኣምላኸይ። ክንርእየካ እግዚኣብሔር ኣምላኸይ። ጎይታ የሱስ ተድልየና ኢኻ ብጎይታ ብኢየሱስ ክርስቶስ ናዝራዊ ደግፈና። ደግፈና ብጎይታ ብኢየሱስ ክርስቶስ። ኣብቲ ናይ ውሽጢ ሰብና ብሓይሊ ክንብርትዕ ርድኣና። ሓሳባትካ ክንፈልጥ ደግፈና። ጸምኣካ ኣለኹ በሎ ኣሕዋተይ። ጸምኣካ ኣለኹ፣ ይደልየካ ኣለኹ በሎ። ዝጸምአ እንተሎ ይምጻእ ኢልና ኣሎ። ይምጻእ ይስተ፣ ካብ ከብዱ ሩባታት ማይ ህይወት ከኣ ክውሕዝ እዩ ይብለና። መንፈስ ቅዱስ ርድኣኒ፣ ርድኣኒ፣ ደግፈኒ፣ ኣእጋረይ ከም ናይ ኢራብ ግበረን፣ ኣብ በሪኽ ቦታይ ክመላለስ፣ ቃልካ ከስተውዕሎ፣ ቃልካ ክርድኣኒ ደግፈኒ ንበሎ ኣሕዋተይ። ዳንኤል ኣብ ምዕራፍ 9 ከምኡ እዩ፣ እንዳጽንዐ ከሎ እግዚኣብሔር ኣምላኽ ገሊጹሉ ነቲ ቃል። 70 ዓመት ምስ ከም ዝኣኸለ፣ ካብ ባቢሎን ክምለሱ ከም ዘለዎም ገሊጹሉ እግዚኣብሔር። እግዚኣብሔር እዩ ዝገልጽ ኣሕዋተይ። ንህዝቅኤል ኣብ ሩባ ከሎ የዒንቱ ከፊቱሉ ይብለና። ንሙሴ የዒንቱ ከፊቱሉ። እግዚኣብሔር እዩ የዒንቲ ዝኸፍት ኣምላኽ። ኣሕዋተይ፣ እግዚኣብሔር እዩ ዝረድእ። ብፍልጠት እንዳዓበኹ ክኸይድ ደግፈኒ ኣምላኽ ይበሉ። ናብ ምስሊ ክርስቶስ እንዳተለወጥኩ ክኸይድ ርድኣኒ። መንፈስ ቅዱስ ርድኣና። ስጋ ድኹም ኢልና ኣሎ ኣሕዋተይ፣ መንፈስ ግን ተዳልዩ ኣሎ ኢልና ኣሎ። ዝድግፍ መንፈስ፣ ናብ ሓቂ ዘበለ ዝመርሕ መንፈስ፣ ነቲ ዝተፈጠርናሉ ዕላማ ዘረድኣና ናይ እግዚኣብሔር መንፈስ፣ መዓሙቕ ኣምላኽ ከይተረፈ ዝምርምር ናይ እግዚኣብሔር መንፈስ። ኣብ ሉቃስ ከምኡ እዩ ዝብለና፣ ንቓል ኣምላኽ ንኽርድኦምሲ ኣእምሮኦም ከፊትሎም ይብለና። ምስ ከፈተሎም ካብ ኩሉ በቃ ካብ ዘፍጥረት ኣትሒዞም ክሳዕ እቲ ብሉይ ኪዳን ብምሉኡ የሱስ ክርስቶስ ከም ዝመጽእ፣ ከም ዝመውት፣ ስለ ሓጥኣን ከም ዝትንስእ ኩሉ ነገር ከረድኦም ጀሚሩ። እግዚኣብሔር እዩ ቃሉ ዝገልጸልና ኣሕዋተይ። ግለጸለይ በሉ። ግለጸለይ። የዒንተይ ክፈተለይ። ቃሉ ሓደ ሓደ ግዜ ኣይርዳእካን እዩ። እግዚኣብሔር መንፈሱ ገይሩ ክገልጸልካ ከሎ ግን ይርዳእካ። መንፈስ ኣምላኽ መዓሙቕ ኣምላኽ ከይተረፈ ይምርምር ይብሎ። መንፈስ ኣምላኽ ኣብ ውሽጥና ዘሎ ቃሉ ክገልጸልና፣ ክመርሓና፣ ክረድኣና እዩ። ርድኣኒ በሉ ኣሕዋተይ። ንዘሩባቤል ከምኡ ኢልዎ፣ ብዘይ ብኣይ ሓንቲ ነገር ክትገብሩ ኣይትክእሉን ኢኹም። ኣይ ብክእለትኩምን ኣይ ብሓይልኹምን፣ ብመንፈሰይ ኢልዎ። ብመንፈሰይ ኢልዎ። ኣበርትዓኒ በልዎ። ንዓኻ ክፈልጠካ ርድኣኒ በሉ ኣሕዋተይ። ጳውሎስ ንሰብ ኤፌሶን ከምኡ ኢልዎም፣ ካብ ዘመን ኣዳም ጀሚሩ ዘይተገለጸ ሚስጥር፣ ዘይተገለጸ ነገር ናይ መጋቢነት ንዓይ ገሊጽለይ ኢሉ። ዝገልጽ ኣምላኽ እዩ ኣሕዋተይ። ገሊጽሉ፣ ንብዙሓት ተሰዊሩ ዝነበረ ነገር ኣብሪህሉ። ንዓና ኸኣ ከብርሃልና እስከ ርድኣና ንበሎ። ተገሊጽሉ ጳውሎስ። ምርሓኒ፣ ምርሓና ናይ እግዚኣብሔር መንፈስ። መንፈስ ቅዱስ ኢድካ ንደልያ ኣለና። መንፈሳዊ ፍረ ኩሉ ክንፈሪ ርድኣና። ርድኣና ብጎይታ ብኢየሱስ ክርስቶስ ናዝራዊ። ርድኣኒ ብጎይታ ብኢየሱስ ክርስቶስ ናዝራዊ። ንደልየካ ኣለና፣ ንደልየካ ኣለና ከም ማሕበር፣ ንደልየካ ኣለና እግዚኣብሔር ኣምላኸይ። ንስኻ ግዝኣዮ ኣምልኾና እግዚኣብሔር ኣምላኸይ፣ መንፈስካ ዘለዎ ክኸውን ርድኣና። ቃል ክስበኽ ከሎ ብመንፈስካ ተደሪኹ ክኸውን ነገራት ርድኣና። መንፈስካ እዩ ናብ ሓቂ ዘበለ ዝመርሕ። ነጊርካና ኣለኻ፣ ብዘይ ብኣኻ ሓንቲ ክንገብር ኣይንክእልን ኢና ጎይታ የሱስ። ኣባይ ጥበቑ ኢልካና ኢኻ፣ ኣባኻ ዝጠብቕ እዩ ፍረ ዝፈሪ። ፍረ ክንፈሪ ባኻ ክንጠብቕ ርድኣና ብጎይታ ብኢየሱስ ክርስቶስ። ርድኣኒ በሎ። ጵራቅሊጦስ ደግፈኒ። እንዳንበብናዮ ከለና ቃሉ ኣሕዋተይ ብርሃን ከብርሃልና ኣምላኽ። ደግፈና ከም ማሕበር መንፈስ ቅዱስ። ኣብ ልዕሊ ማያት ትዘንቢ ዝነበርካ ናይ እግዚኣብሔር መንፈስ፣ ናይ እምነት ኣቦታትና እግዚኣብሔር ኣምላኸይ ኣኽቢሮምኻ ክኸዱ ጸጋ ጉልበት ዝሃብካዮም ናይ እግዚኣብሔር መንፈስ፣ ንዓና እውን እግዚኣብሔር ኣምላኸይ ጉልበት ሃበና፣ ሓይሊ ሃበና። መንፈስ ቅዱስ። ሃሌሉያ። ከመይ ሓዲርኩም? ስሙ ይባረኽ እግዚኣብሔር ኣምላኽ። ከነመስግን ሓዳሽ መዓልቲ እያ ሎማዓንቲ። ብኣምላኽና ባህ ይብለና። ሰናይ ስለ ዝኾነ ነቲ ሕያዋይ ዝኾነ ኣምላኽ ከነመስግን ዓቢ ዕድል። ሃሌሉያ። ኣብ ሰማያት ትነብር፣ ዝደለኻዮ ትገብር እግዚኣብሔር ስምካ ይባረኽ። ሃሌሉያ። ሃሌሉያ። ስሙ ይባረክ። ሃሌሉያ። ኣብ ሮሜ 8:35 እንታይ ይብል? ካብታ ፍቕሪ ክርስቶስ ዝፈልየና መን እዩ? ከመይ ምእንታኻ ምሉእ መዓልቲ ንቕተል ኣለና፣ ከም ኣባጊዕ ማሕረዲ እውን ተቖጸርና ዝብል ጽሑፍ ዘሎ፣ ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሂ ዶ፣ ወይስ ሰይፊ? ሞት ኮነ ወይ ህይወት፣ መላእኽቲ ኮኑ ወይ ገዛእቲ፣ ዘሎ ኮነ ወይ ዝመጽእ፣ ወይ ሓይልታት ልዕል ዝበለ ኮነ ወይ ትሕት ዝበለ፣ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ የሱስ ጐይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና። ካብ ሰዓርቲ ንበልጽ። ኣብዚ ዘለና ኩላትና ሰዓርቲ ኢና። ኣበይ ኣበይ ንሃሉ ብዘየገድስ። ሃሌሉያ። ነቲ ክንስዕር ዝገበረና ብክርስቶስ ኢየሱስ ገይሩ ዓወት ዝሃበና እግዚኣብሔር ስሙ ይባረኽ። ነዚ ኣምላኽ ከነምልኽ ኣብዚ ኣለና። ሃሌሉያ። ሎማዓንቲ ኩነታትና ኣብ ዘለዎ ሓንሳብ ፖዝ ጌርና ንእግዚኣብሔር ከነምልኾ ኢና። ኣበይ ከም ዝነበርና እግዚኣብሔር ነቲ ዘይከውን፣ ነቲ ማሕተም ዝተገብረሉ ማሕተም ክፈትሕ ዝከኣሎ እንኮ ዝኾነ ሓጢኣት ዘይተረኽቦ ኢየሱስ ሓደ ወዱ ልኢኹ። ሃሌሉያ። ናብ ናይ ዘለኣለም ህይወት ዝሃበና። ምንም እኳ ምንም ኣብ ቅድሜና ጎቦ ዘሎ ብስም የሱስ ንስዕሮ ኢና። ብስም የሱስ ካብ ሰዓርቲ ንበልጽ፣ ካብ ሰዓርቲ ኣዚና ንሕይል። ሎሚ ከመይ ኢና ከም ዘይተገብረልና ንመላለስ? ሃሌሉያ። ጸጋኻ ይኣኽለና። ሃሌሉያ። Your grace is sufficient, Lord. ጸግኡ ይኣኽለና። ኣብቲ ዘለናዮ ሎሚ ጸግኡ እዩ ዘውጽኣና። ስሙ ይባረኽ። ሃሌሉያ። ክሳዕ መዓልቲ ዝኸውን ንሓደ እኳ ኣይትፍረዱ ጽሑፍ እዩ። ክንፈርድ ኣይኮናን ሎሚ። ከነመስግን ኢና። ሃሌሉያ። ስሙ ይባረኽ። ሃሌሉያ። ሃሌሉያ። ኣይገልጸካን እዩ ቃላት ምድሪ፣ ቀለም ተዝኸውን ቀላይ ባሕሪ፣ ኣሰርካ ዘይርከብ ዘይተመርማሪ፣ ኣዚኻ ዓቢ፣ ኣዚኻ ዓቢ፣ ኣዚኻ ኣመና ዓቢ፣ ኣመና ዓቢ፣ ኣመና ዓቢ። ኣይገልጸካን እዩ ቃላት ምድሪ፣ ቀለም ተዝኸውን ቀላይ ባሕሪ፣ ኣሰርካ ዘይርከብ ዘይተመርማሪ፣ ኣዚኻ ዓቢ፣ ኣዚኻ ዓቢ፣ ኣዚኻ ዓቢ፣ ኣመና ዓቢ፣ ኣመና ዓቢ፣ ኣመና ኣዚኻ ዓቢ፣ ኣዚኻ ዓቢ፣ ኣዚኻ ኣመና ዓቢ፣ ኣመና ዓቢ፣ ኣመና። እናስተንተና እናተረዳእና ኣዚኻ ዓቢ፣ ኣዚኻ ኣመና ዓቢ፣ ኣመና ዓቢ፣ ኣመና ኣዚኻ ዓቢ፣ ኣዚኻ ዓቢ፣ ኣዚኻ ዓቢ። እግዚኣብሔር ስሙ ይባረኽ። ተመስገን። ዘይግብኣና ክብሪ ዝሃበና ስሙ ይባረኽ። ብጸጋኻ ንመላለስ፣ ንኣቱ ንወጽእ። ሃሌሉያ። ሓንሳብ ኣፍቂርና ንዘለኣለም። ሓንሳብ ምስ ኣፍቀረና፣ ሓጢኣተይ ኣይግድበካን እዩ፣ ሓሳባተይ ኣይግድበካን እዩ ጎይታ፣ የእምሮይ ኣይግድበካን እዩ ጎይታ። ነቲ ዘይከኣል ተኽእለኒ ንስኻ ኢኻ። ብመንፈስካ፣ ሃሌሉያ፣ ብጸጋኻ ኩሉ ሰጉ። ስምካ ይባረኽ። እግዚኣብሔር ይግብኦ ስለ ዝኾነ በይኑ እሱ። ሃሌሉያ። ኢየሱስ። ክብሪ ንእግዚኣብሔር። ሃሌሉያ። ክብሪ ነቲ ልዑል። ስሙ ይባረክ። ዘይጠልም ንዘመናት፣ ንዘመናት። ኣብ በረኻ ንሱዩ፣ ምድረ በዳ ንሱዩ፣ ምስ ኣሕዋተይ ንሱዩ፣ ንበይነይ ንሱዩ፣ ኣብ ምድረ በዳ ንሱዩ፣ ኣብ ለምለም ሸኻ ንሱዩ፣ ምስ ኣሕዋተይ ንሱዩ፣ ንበይነይ ንሱዩ፣ ምስ ኣሕዋተይ ንሱዩ፣ ምስ ኣሕዋተይ ንሱዩ፣ ምስ ኣሕዋተይ ንሱዩ፣ ምስ ኣሕዋተይ ንሱዩ፣ ንበይነይ ንሱዩ፣ ንበይነይ ንሱዩ፣ ኣብ ምድረ በዳ ንሱዩ፣ ኣብ ለምለም ሸኻ ንሱዩ፣ ምስ ኣሕዋተይ ንሱዩ፣ ኩሉ ግዜ ንሱዩ፣ ኩሉ ግዜ ንሱዩ፣ ኩሉ ግዜ ንሱዩ። ነፍሰይ ረኺባቶ ዘላ ፈታዊ፣ ዝምረጽ ካብ ማንም ንላዕሊ፣ ግዜ ዘይልውጦ ኩነታት፣ ኪዳኑ ዘይጠልም ንዘመናት፣ ንዘመናት። ኣብ በረኻ ንሱዩ፣ ኣብ ምድረ በዳ ንሱዩ፣ ኣብ ለምለም ሸኻ ንሱዩ፣ ኣብ በረኻ ንሱዩ፣ ምስ ኣሕዋተይ ንሱዩ፣ ንበይነይ ንሱዩ። ሓንሳብ ምስ ኣፍቀረ ንሓዋሩ ዘፍቅር ኣፍቃሪ፣ ሓንሳብ ጎደሎ ኣይርከብን እዩ ኣብ ቤተይ፣ ኣብ ቤተይ። ፍትወይ ሓንሳብ ምስ ኣተወ ናብ ደምበ፣ ጋሪህዎ ንኹሉ ጸልማተይ። ንሱ ብርሃነይ እዩ፣ ብርሃን ናተይ። ጎደሎ ኣይርከብን እዩ ኣብ ቤተይ፣ ኣብ ቤተይ። መሊእዎ ዓምድታተይ፣ ደሪብዎ በረኸተይ፣ ኣስፊሕዎ ደምበታተይ፣ ኣፈልፊልዎ ምድረታተይ፣ መሊእዎ ወይንታተይ፣ ደሪብዎ በረኸተይ፣ ኣስፊሕዎ ደምበታተይ፣ ኣፈልፊልዎ፣ መሊእዎ ወይንታተይ፣ ኣንጀርቢብዎ በረኸተይ፣ ኣስፊሕዎ ደምበታተይ፣ ኣፈልፊልዎ። ኢየሱስ። መሊእዎ ታተይ፣ ፈልፊልዎ በረኸተይ፣ ኣስፊሕዎ ደምበታተይ፣ ፈልፊልዎ ምንጭታተይ፣ መሊእዎ ወይንታተይ፣ ደሪብዎ በረኸተይ፣ ኣስፊሕዎ ደምበታተይ፣ ኣፈልፊልዎ ምንጭታተይ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ ዘምልኽ፣ ዝገብር ኣምላኽ ዘምልኽ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ስመይ ልዕል ኣብለካ። እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለካ። እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለካ። እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለካ። እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለካ። እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለካ። እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለካ። እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለካ። እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ፣ እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለካ። ሞሳ ንዝግብኣካ፣ ሞሳ ንህበካ። ሞሳ ንዝግብኣካ፣ ሞሳ ንህበካ። ሞሳ ንዝግብኣካ፣ ሞሳ እህበካ። ሞሳ ንዝግብኣካ፣ ሞሳ እህበካ። ሞሳ ንዝግብኣካ፣ ሞሳ እህበካ። ሞሳ ንዝግብኣካ፣ ሞሳ እህበካ። እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለካ። እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለካ። እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለካ። እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለካ። ሞሳ ንዝግብኣካ፣ ሞሳ እህበካ። ሞሳ ንዝግብኣካ፣ ሞሳ እህበካ። ሞሳ ንዝግብኣካ፣ ሞሳ እህበካ። ሞሳ ንዝግብኣካ፣ ሞሳ እህበካ። እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለካ። እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለካ። እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለካ። እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለካ። እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለካ። እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለካ። እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለካ። ሞሳ ንዝግብኣካ፣ ሞሳ ንህበካ። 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 ክብሪ ንዝግብኣካ፣ ክብሪ ንህበካ። ክብሪ ንዝግብኣካ፣ ክብሪ ንህበካ። ሞሳ ንዝግብኣካ፣ ሞሳ እህበካ። ክብሪ ንዝግብኣካ፣ ክብሪ ንህበካ። እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለካ። እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለካ። እግዚኣብሔር ዝሓድመሉ ጸግዐይ ኢኻ። እግዚኣብሔር የንብበካ። ዕልልታይ ንዝግብኣካ እግዚኣብሔር ዕልልታ ይህበካ። ስግደተይ ንዝግብኣካ እግዚኣብሔር ስግደተይ ይህበካ። ዕልልታይ ንዝግብኣካ እግዚኣብሔር ዕልልታ ይህበካ። ውዳሴ ንዝግብኣካ እግዚኣብሔር ውዳሴ ይህበካ። ዕልልታ ንዝግብኣካ እግዚኣብሔር ዕልልታ ይህበካ። ኣምልኾይ ንዝግብኣካ ኣምላኸይ ኣምልኾ ይህበካ። ኣምልኾይ ንዝግብኣካ ኣምላኸይ ኣምልኾ ይህበካ። ኣምልኾ ንዝግብኣካ ኣምላኸይ ኣምልኾ ይህበካ። ኣምልኾይ ንዝግብኣካ ኣምላኸይ ኣምልኾ ይህበካ። ኣምልኾይ ንዝግብኣካ ኣምላኸይ ኣምልኾ ይህበካ። ምስጋናይ ንዝግብኣካ ኣምላኸይ ምስጋና ይህበካ። ዕልልታይ ንዝግብኣካ እግዚኣብሔር ዕልልታ ይህበካ። ውዳሴ ንዝግብኣካ እግዚኣብሔር ውዳሴ ይህበካ። ስግደተይ ንዝግብኣካ እግዚኣብሔር ስግደተይ ይህበካ። ልዕልና ንዝግብኣካ እግዚኣብሔር ምዕለላ ይህበካ። ውዳሴ ንዝግብኣካ እግዚኣብሔር ውዳሴ ይህበካ። እግዚኣብሔር ዝሃድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለካ። እግዚኣብሔር ዝሃድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለ። እግዚኣብሔር ዝሃድመሉ ጸግዐይ ኢኻ። እግዚኣብሔር ቀርኒ ምድሓነይ ልዕል ኣብለ። ሃሌሉያ። ኣብ መቕደስ ያይቶ፣ ሃሌሉያ። ኢየሱስ። out of this world። ኣሜን። እግዚኣብሔር ይባረኽ። ክብሪ ንኣምላኽ። ሎማዓንቲ ክንጽሊ ኢና እሞ ከምቲ ኣሕዋትና ዝዝምርኦ ዝነበራ ምጥሓስ፣ ምዕባይ፣ ምውሳኽ ዝብላ ዝነበራ ዝተመጣጠነ ዕቤት ወይ ድማ መጢንካ ምዕባይ ዝብል እዩ ኣብ ልበይ ዘሎ። ብኡ ክንጽሊ ኢና። እግዚኣብሔር ጎይታ ክረድኣና። ኣቦ ነመስግነካ ኣሎና። ሃሌሉያ። ሎራባሽ ካታላቫዲያንታ። ኣምላኽና ሃሌሉያ፣ ንጉስና ሃሌሉያ፣ ሓጋግ ሕግና ሃሌሉያ። እግዚኣብሔር ንስኻ መን እሞ ኸማ ንዓና፣ መን እሞ ኸማና ንህዝብኻ ነመስግነካ ኣሎና። ሎማዓንቲ ኸኣ ብቓልካ ንህዝብኻ ትዛረብ ንስኻ ኢኻ። እንሆ ሃሌሉያ፣ ነቲ ሕዙን ሃሌሉያ ምጽንናዕ ክኽእልሲ እግዚኣብሔር ሃሌሉያ ናይ ምሁራት ከናፍር ሃበኒ ተጻሒፉ እዩ እሞ ሎማዓንቲ ንህዝብኻ ምጽንናዕ ትኽእል ንስኻ ኢኻ። ንህዝብኻ ምስጋር ትኽእል ንስኻ ኢኻ። ንህዝብኻ ምግናሕ ትኽእል ንስኻ ኢኻ። ንህዝብኻ ኣፕሊፍት ምግባር ትኽእል ንስኻ ኢኻ እሞ ብሽም የሱስ ክርስቶስ ስም ኣብ ልበይ ኣብ ከናፍረይ ናይ ምሁራት ልሳን ከተቐምጥ ብኡ ጌርካ ኸኣ ንህዝብኻ ክትምህር እጽሊ ኣለኹ። እግዚኣብሔር ኣቦ፣ እንሆ ማና ትልእኽ ንስኻ ኢኻ። ሎማዓንቲ ንህዝብኻ ዝኸውን ማና ክትልእኽ እጽሊ ኣለኹ። እዚ ስለ ትገብር ኣመስግነካ ኣለኹ። ንቓልካ እግዚኣብሔር ኣቦ፣ እንሆ ወሪዱ፣ ሃሌሉያ፣ ከምቲ ውርጪ ማይ ዝናብ ናብ ምድሪ ዘኒሙ፣ ሃሌሉያ፣ ነቲ ምድሪ ከየረስረሶ። የስ፣ ሃሌሉያ። ዘርኢ ንዘራኢ፣ ቀለብ ንተቐላቢ ከይሃበ ዘይምለስ፣ ሎማዓንቲ ኣብቲ ትደልዮ ንስኻ ከየስለጠ ስለ ዘይምለስ ኣመስግነካ ኣለኹ። ኣብቲ ትደልዮ ንስኻ ከየቕንዐ ስለ ዘይምለስ ኣመስግነካ ኣለኹ። ኣብታ ትጽበየካ ነፍሲ ናትካ ጋይዳንስ ሰረት ከይገደፈ እግዚኣብሔር ኣቦ ስለ ዘይምለስ ኣመስግነካ ኣለኹ። ስለ ኩሉ ነገር ክብሪ ንዓኻ ይበካ ኣለኹ። እግዚኣብሔር ኣቦ፣ እንሆ ከናፍረይ ተቖጻጸር፣ ሓሳበይ ተቖጻጸር፣ ነገራተይ ኩሉ ንስኻ ተቖጻጸር። እግዚኣብሔር ኣቦ፣ ከምቲ ትደልዮ ኮይነ እግዚኣብሔር ኣቦ ከመሓላልፎ ክትጥቀመለይ ይጸሊ ኣለኹ። ኣቦ፣ እዚ ስለ ትገብር ተመስገን። ብነገር ኩሉ ኸኣ ሽምካ ይባረኽ። ኣሜን። እግዚኣብሔር ዝተባረኸ ይኹን። ኣሜን። ጎይታ ይባረኽ። ኣብ ልበይ ዘሎ ኣርእስቲ ቀዳማይ ጢሞቴዎስ ምዕራፍ 4 ቁጽሪ 15 ዘሎ እዩ። ንጢሞቴዎስ ሃዋርያ ጳውሎስ ክጽሕፈሉ ከሎ፣ ሃሌሉያ፣ በዚ ኣጸቢቕካ ሕሰብ ኢልዎ። ኣሜን፣ ሃሌሉያ። በዚ እንታይ ግበር? ኣጸቢቕካ ሕሰብ። እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ ነዚ ርእስኻ ወፊ ኢልዎ። እግዚኣብሔር ይባረኽ። በዚ ኣጸቢቕካ ሕሰብ ወይ ሕልፍ ኢልካዮ ኣይትኺድ እዩ እቲ ዘስምዕ ነገር። ሓንሳብ ኣንቢብካዮሲ ኣይትሕለፎ። ሃሌሉያ። ሓንሳብ ሓሲብካዮስ ኣይትሕለፎ። በዚ ኣጸቢቕካ ሕሰብ። ኣስተንትኖ። ሃሌሉያ። ኣብኡ ረዓም፣ ተተመላሊስካ ሕሰቦ። በዚ ኣጸቢቕካ ሕሰብ ይብሎ ኣሎ። እናወሰኽካ ትኸይድ ከም ዘለኻ፣ እናወሰኽካ ትኸይድ ከም ዘለኻ፣ እናዓበኻ ትኸይድ ከም ዘለኻ፣ ሃሌሉያ፣ እንሆ እናተገለጽካ ትኸይድ ከም ዘለኻ ኣብ ኩሉ ሰብ ምእንቲ ክፍለጥሲ፣ ሃሌሉያ፣ እግዚኣብሔር ንዓኻ ጥራይ ዘይኮነ ክፍለጠካስ ኣብ ዝኸድካዮ ዘበለሲ መታን ክግለጽ፣ ሰባት ከንብቡ፣ ሃሌሉያ፣ ንዝቐረብካዮ ዘበለሲ፣ ዋ፣ ሎማዓንቲሲ ካብቲ ዓሚ ዝፈልጦ፣ ካብቲ ላስት ዊክ ዝፈልጦ ሎሚ ወሲኹ መጺኡ ክበሃል፣ ኩሉ ሰብ ከለልዮ ክኽእል ስኒ ነዚ ኣጸቢቕካ ሕሰብ እብሎ ኣሎ። ሃሌሉያ። እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ ነዚ ነገር እዚ እንታይ ግበር? ርእስኻ ወፊ፣ dedicate yourself, commit for your own growth እዩ ዝብሎ ዘሎ። ሃሌሉያ። እቲ ናትካ ዕቤትሲ ንኻልእ ሪስፖንሲቢሊቲ ኣይትሃቦ፣ ኤክስኪዩዝ ኣይትፍጠር። ናትካ ዕቤት ኣባካ እዩ ዝምርኮስ እዩ ዝብሎ ዘሎ። ብዙሕ ግዜ ኤክስኪዩዝስ ንፈጥር ኢና። እዚ እንዲ ኩነታት ኮይኑ፣ እዚ እንዲ ኮይኑ፣ እዚ እንዲ ኮይኑ። ግና ኸ ይብሎ ኣሎ። ሃሌሉያ። እናወሰኽካ፣ እናዓበኻ፣ እናሰሰንካ፣ እናፈረኻ ትኸይድ ከም ዘለኻ ኣብ ኩሉ መታን ክፍለጥሲ ነዚ ርእስኻ ወፊ ይብሎ ኣሎ። እግዚኣብሔር ዝተባረኸ ይኹን። ስለዚ እግዚኣብሔር ብኹሉ ነገር ክንዓቢ ካብቲ ንሕና ንደልዮ ንላዕሊሲ it's his own interest። ኣሜን። እግዚኣብሔር ይባረኽ። ኣምላኽ ካብቲ ኣነ ክዓብዮ ዝላዕሊ፣ እሱ ንዓይ ክዓብዮ ዝላዕሊ ዝደሊ ይዓቢ። ምኽንያቱ it's his own interest, it's his business. ኪንግደም፣ ሃሌሉያ፣ ማኒፌስት ዝኸውን መንግስቱ ኣብዛ ምድሪ ትሰፍሕ ብኣይን ብኣኻትኩምን ስለ ዝኾነ ናትኩም ምዕባይ ኣዝዩ የገድሶ። ናተይ ምዕባይ ኣዝዩ የገድሶ። ናተይ፣ ሃሌሉያ፣ ፍርያምነት ምዃን ኣዝዩ የገድሶ። ናትኩም ፍርያምነት ምዃን ኣዝዩ የገድሶ። ዓወትካ ካባኻ ንላዕሊ ኣምላኽካ ይተግሃሉ። ሃሌሉያ። ፍሬኻ ካባኻ ንላዕሊ ኣምላኽካ ይተግሃሉ። ስለዚ እዩ እናወሰኽካ ትኸይድ ከም ዘለኻ ኣብ ኩሉ ሰብ ይፈለጥ። ነዚ ነገር እዚ ኸዓ ርእስኻ ወፊ። ሃሌሉያ። ኣይተመኻኒ። ሃሌሉያ። ዕንቅፋታት ክህሉ ድዩ? የስ። ግናኸ ነቲ ነገር እቲ፣ ሃሌሉያ፣ ክትሰግሮ ርእስኻ ወፊ ይብላ ኣሎ። Dedicate yourself for your own growth. እግዚኣብሔር ይባረኽ። ዕቤት ብኹሉ፣ ሃሌሉያ። ዕቤት ብጸጋ፣ ኣሜን። ዕቤት ብጸጋ፣ ዕቤት ብሓይሊ፣ ዕቤት ብባህርያት፣ ሃሌሉያ። ብፍረ መንፈስ ዕቤት፣ ሃሌሉያ። ብምልዋጥ፣ ብጥበብ፣ ብምስትውዓል፣ ሃሌሉያ። ጽቡቕን ክፉእን ምፍላይ ዕቤት። ብነብሳት ምዕባይ፣ ሃሌሉያ። ብኹሉ ነገር ምዕባይ። ምኽንያቱ እታ መንግስቲ ንሕና ዘለናያ መንግስቲ ባህርያታ ከምኡ እዩ፣ ሃሌሉያ። መንግስቲ ኣክቹዋል፣ እግዚኣብሔር ይባረኽ። ብምንታይ መሲልዋ ኣሎ? ብማይ ብሑቕ፣ ሃሌሉያ። ማይ ብሑቕ ንእሽተይ ኣብ ብሑቕካ ትገብረላ እሞ ንኹላ እንታይ ትገብራ? ሃሌሉያ፣ ተብኩዓ። ኤግዛክትሊ ናይ እግዚኣብሔር መንግስቲ ከምታ ማይ ብሑቕ እያ። ንሳ ዝኣተወቶ ዘበለ ክልወጥ ናይ ግድን እዩ። ንሳ ዝኣተወቶ ዘበለ ኢንፍሉዌንስ ክትገብሮ ናይ ግድን እዩ። ንስኻ ኣብ ዘለኻዮ ከባቢኻ ክትጸሎ ናይ ግድን እዩ። Because that is the characteristics of the kingdom of God. ሃሌሉያ፣ ሃሌሉያ። የስ፣ ንፍረ ኣምላኽ ከም ፍረ ኣድሪ ኢሉ ኣሎ። ምኽንያቱ እታ ፍረ ኣድሪ፣ ሃሌሉያ፣ ምስ ተዘርአት ስኒ ዓብዪ ገረብ ትኸውን እሞ፣ ዓብዪ ተኽሊ ትኸውን እሞ፣ ብዙሓት እንታይ ይገብሩላ? የጽልሉኻ። Regardless of your educational background, regardless of your, ሃሌሉያ, financial background፣ ኣብ ቅድሚ ሰባት ንኣሽቱ ምዃንካ ብዘየገድስ፣ ንስኻ ንኸባቢኻ ክትጸሉ፣ እናፈረኻ ክትፈሪ፣ ሃሌሉያ፣ እናወሰኽካ ክትወስኽ ናይ እግዚኣብሔር ባህርያት፣ ናይታ መንግስቲ ባህርያት ስለ ዝኾነ ግድን እዩ እዚ። ሃሌሉያ፣ ግድን እዩ። እዚ ምስ ትፈልጥ ነገራት ኣይዕንቅፈካን እዩ። ኤክስፓንድ እያ ትገብር እታ መንግስቲ። ሃሌሉያ፣ እግዚኣብሔር ይባረኽ። ስለዚ ብኩሉ ነገር ክንውስኽ፣ ስፔሲፊካሊ ከዓ ብግሉ እዩ ዝዛረቦ ዘሎ። ብግልና ክንዓቢ፣ ብማሕበር ደረጃ ክንዓቢ። ግና ኸ እቲ ምዕባይ፣ ሃሌሉያ፣ ካባይ ዝጅምር። ኣሜን። ነፍሲ ወከፍ ማእከ፣ ሃሌሉያ፣ ነፍሲ ወከፍና ብግልና ክንዓቢ ከለና ዕቤት ናይ ማሕበር እሱ እዩ። It's not top bottom, it's bottom top up. ኣሜን። እግዚኣብሔር ይባረኽ። ናይ ነፍሲ ወከፍ ተኽሊ፣ ናይ ነፍሲ ወከፍ መንበር፣ ናይ ነፍሲ ወከፍ ኣማኒ ምዕባይ ነታ ማሕበር እንታይ ይገብራ? የዕብያ። ስለዚ ናተይን ናትኩም ምዕባይ በብሓደ እዩ እታ ማሕበር ዓብያ ኢንፍሉዌንስ ክትገብር ዘኽእላ ማለት። ምኽንያቱ እግዚኣብሔር፣ ኦኬ፣ ሃሌሉያ፣ ኣብዚ ተኣኪብና ምባልና፣ ሃሌሉያ፣ እቲ ናህና እዩ። እቲ ንሕና ኢና ነገድሶ ንእግዚኣብሔር። ኢንዲቪጁዋልስ እዮም ምስ ተኣከቡ ማሕበር ዝፈጥርዋ። እንድሕር ርኢኹም፣ ቤተ ክርስቲያን ኣይኮነትን መጀመርያ ተፈጢራ። የሱስ ክርስቶስ ከይዱ በብግሊ እዩ ረኺብዎም። እቶም በብግሎም ምስ በርትዑ ግና ኢንፍሉዌንስ እንዳገበሩ ምስ መፁ ቸርችታት ክምስርቱ ጀሚሮም፣ ማሕበራት ክምስርቱ ጀሚሮም። That's why ክርስቶስ ዲል ዝገበሮም 12 ሰባት እዮም። ሶ ካብ 12 ሰብ ንበዝሕ ኣለና። ነፍሲ ወከፍና ንዕቤትና ሪስፖንሲብል ኮይንና ከምታ መንግስቲ ኦፐሬት ትገብሮ ኦፐሬት ክንገብሮ እንተፈቲና፣ I'm telling, millions of, ሃሌሉያ፣ ቸርችስ ክመፃ ብሓንሳብ ናይ ግድን እዩ። ሃሌሉያ። እቲ ፀገም እንታይ መሲልኩም? ካብ ላዕሊ ንጅምር። ቸርች ከም ተትኸውን ኣነ ከምዚ ምኾንኩ፣ ቸርች ከም ተትኸውን ኣነ ምኾንኩ። You don't take responsibility of your own growth. I don't take responsibility of my own growth. Maturity starts from me. Maturity starts from individual. And then maturity of the church comes here. ኣረዳድኣና እግዚኣብሔር ከነጸብቕ ይደልየና ኣሎ። ኣሜን። ፕራይዝ ጋድ። ሃሌሉያ። ስለዚ እታ መጀመርያ ብጸጋ ምዕባይ ከትኩረላ እየ ንእሽተይ ደቃይቕ። ብጸጋ ክንብል እንከለና እግዚኣብሔር ይባረኽ። በበይኑ ዝኣክል ጸጋታት ፊላ ሓወይ እንተኽኢልካ ቁሩብ እዛ ማይክ ወስኸላ። ቁሩብ ሰዓል ሓይመ ስለ ዘሎ ስትሬን ከይከውን። ኦኬ። ኣብ ቀዳማይ ቆሮንጦስ 12 ካብ 4 ክሳዕ 1 እንድሕር ርኢና፣ እምበኣርስ ውህበት በበይኑ እዩ፣ መንፈስ ግና ሓደ ንሱ እዩ። እግዚኣብሔር በበይኑ እዩ፣ ኣኖ፣ ኣገልግሎት በበይኑ እዩ፣ ጎይታ ግና ሓደ ንሱ እዩ። ግብሪ ሓይሊ ድማ በበይኑ እዩ፣ እቲ ኣብ ኩላቶም ኩሉ ዝገብር ኣምላኽ ግና ሓደ ንሱ እዩ። ግና ኸ ንነፍሲ ወከፍ ምግላጽ መንፈስ ንጥቕሚ ይወሃቦ። እግዚኣብሔር ይባረኽ። ንነፍሲ ወከፍ ንፈልዩ ኣይኮነን ድብል ዘሎ፣ ንነፍሲ ወከፍ፣ ኤቭሪ ኢንዲቪጁዋል ውህበት ናይ እግዚኣብሔር ኣብኡ ኦፐሬት ክገብር ፍቓድ ኣምላኽ እዩ። ኣሜን። እግዚኣብሔር ይባረኽ። ንነፍሲ ወከፍ ሰብ፣ ሃሌሉያ፣ ንጥቕሚ ምግላጽ መንፈስ ንጥቕሚ ይወሃቦ እዩ። ንሓደ ቃል ጥበብ፣ ንሓደ፣ ሃሌሉያ፣ ንሓደ ቃል ጥበብ ብመንፈስ ይወሃቦ። ነቲ ሓደ ቃል ፍልጠት በቲ ሓደ መንፈስ፣ ንሓደ ግና እምነት በቲ ሓደ መንፈስ፣ ንሓደ ድማ በቲ ሓደ መንፈስ ናይ ምፍዋስ ውህበት ይወሃቦ። ንሓደ ኸኣ ግብሪ ሓይሊ ንምግባር ይወሃዶ። ንሓደ ኸኣ ትንቢት፣ ንሓደ ምልላይ መናፍስቲ፣ ንሓደ ኸኣ በብዓይነቱ ዘሎ ቋንቋታት፣ ነቲ ሓደ ኸኣ ምትርጓም ቋንቋታት ይወሃቦ። እዚ ኩሉ ኸኣ ንሱ እቲ ሓደ መንፈስ ከም ዝደለዮ ገይሩ እዩ፣ ንነፍሲ ወከፍ ገግዲኡ እናመቐለ እዩ ዝገብር ብለና። ስለዚ ኣብዚ ትሽዓተ ውህበታት ጸጋ ተገሊጾም ኣለዉ። እዞም ትሽዓተ ውህበታት ጸጋ ኣብ ነፍሲ ወከፍ ሰብ እግዚኣብሔር ከም ድለዮ ገይሩ እቲ መንፈስ እንታይ ይገብሮ? ይመቓቕሎ። ስለዚ እቲ ዝመቓቕል መንፈስ ሓደ እዩ፣ ንሱ መንፈስ ኣምላኽ እዩ። ኣሜን። በቲ ሓደ መንፈስ ናይ ምግላጽ ወሃቦ ነቲ ሓደ፣ በቲ ሓደ መንፈስ ናይ ትንቢት ወሃቦ፣ በቲ ሓደ መንፈስ ናይ ውህበት ወሃቦ። ስለዚ እቲ መንፈስ ሓደ እዩ፣ እቲ ውህበታት ግና፣ ሃሌሉያ፣ ቫራይቲ እዩ። ምኽንያቱ ነታ ማሕበሩ ክስልማ ስለ ዝደለየ። እግዚኣብሔር ይባረኽ። እቲ ኣገልግሎት ከዓ በበይኑ ዓይነት እዩ፣ እቲ ዝግልገል ጎይታ ግና ሓደ እዩ። ስለዚ ድማ፣ ሃሌሉያ፣ በቲ ብዙሕ ዝዓይነቱ ኣገልግሎት፣ በቲ ብዙሕ ዝዓይነቱ ጸጋ፣ ኩሎም ኢደይ ኢድካ ኢሎም ነቲ ሓደ ጎይታ፣ ነቲ ሓንቲ መንግስቲ ይጽዕቱ፣ ይዓዩ። ስለዚ እግዚኣብሔር ዝተባረኸ ይኹን። ናብቲ ዕዮ መታን ኣዚና ክንደፍእ፣ ነታ መንግስቲ ከም ዝግባእ መታን ክንደፍኣ እንታይ የድልየና ኣሎ ማለት እዩ? እግዚኣብሔር ዝተባረኸ ይኹን። ክንቀንእ ንውህበቱ፣ ክንቀንእ ነቲ ዓበይቲ፣ ሃሌሉያ፣ ናቱ ጸጋ ውህበት የድልየና ኣሎ። እግዚኣብሔር ይባረኽ። ኣብ ቀዳማይ ቆሮንቶስ 12:31ሲ ነተን ዝዓበያ ውህበታት ጸዓቱ። ነተን ዝዓበያ ውህበታት ጸዓቱ። ሕሰብዎ እሞ፣ ከከም ድላዩ ገይሩ እዩ ክመቅል ኢሉ ጸኒሑስ፣ ግናኸ ካብ ምድላይ ግን ኣይትጽዓቱ። እኳ ደኣ ናይ ፈውሲ ናይ ገለ ኢሉ ባዕሉ ክመቕሎ እዩ ክብለና ጸኒሑስ፣ ግናኸ ነተን ዝዓበያ ኸኣ ጸዓቱ። ስለዚ ነቲ ዓበየ ኢልካ ትሓስቦ ኸማን ክትጽዕትን ክትቀንእን ናይ እግዚኣብሔር ፍቓድ እዩ። ኣሜን። እግዚኣብሔር ይባረኽ። ስለዚ ነተን ዝዓበያ ውህበታት ጸዓቱ። How many of us ነዚ ሃንገር ኢና? How many of us ነዚ ንጸምዖ? ኣዒንትና ናብ እግዚኣብሔር ኣልዒልና፣ እግዚኣብሔር use me፣ ውህበታት ጸጋኻ ኣባይ ይፈጸም ንብል ክንደይ ኢና? ሎሚ ግን እግዚኣብሔር ነተን ዝዓበያ ውህበታት ጸዓቱ ይብለና ኣሎ። እኳ ደኣ መሊሱ ኣብ 14:1፣ ስቲል ኣብ ቀዳማይ ቆሮንጦስ፣ ንፍቕሪ ሰዓብዋ፣ ንመንፈሳዊ ውህበት ምናዳ ግና ክትንበዩ ቅንኡ፣ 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 ቅንኡ። ኣይትቕንኡ ተባሂሉ ኣሎ፣ ንኽትንበ ግን ቅናእ ተባሂሉ። ፕሬዝ ጋድ። ሪሶርስስ ናይ ኣሕዋትካ ኣየቕንእካ፣ ኣቦኻ እውን ላዕሊ ሃብታም ስለ ዝኾነ። ክትንበ ግን ቅናእ። ክንበ ንዝረኣኻዮ ግን ቅናእ። ከምኡ ክትንበ። ፕሬዝ ጋድ። ሃሌሉያ። ነተን ዝዓበያ ውህበታት ምዳና ግዳ ክትንበዩ ቅንኡ ይብለና ኣሎ። ሎሚ መን እዩ ዝቐንእ ኣሕዋተይ? ክንቀንእ የድልየና እዩ። ማሕበር ክርስቶስ ሎሚ እዚ ውህበታት እዚ ብዙሕ ዘይረኣያ ዘሎ because we don't፣ ኣይንቐንእን ኢና። As simple as this። መንፈስ ቅዱስ ኣይኮነን ተቐይሩ። መንፈስ ቅዱስ ኣይኮነን ኢዱ ኣብዚ ዘመን እዚ ሒቡ። እኳ ደኣ ኣብዚ ናይ መወዳእታ ዘመን ዘለና፣ ሃሌሉያ፣ the latter rain, the glory is going to manifest፣ ሃሌሉያ፣ greater than ever፣ ሃሌሉያ። የስ፣ ኣብ እዩ ዝበሎ፣ ሃሌሉያ። እቲ መባርቕ ዝገብር እግዚኣብሔር ድማ ንነፍሲ ወከፍ ሳዕሪ ኣብቲ ሰርቢ፣ ሃሌሉያ፣ ሰርቢ ዝናብ ከዝንብ እዩ፣ ሃሌሉያ። ኣብቲ ናይ መጨረሻ ዘመን ኢና ዘለና። እቲ ዳሕረዋይ ክብሪ ንምጽኣቱ ዘቀላጥፍ ክብሪ ዝግለጸሉ ክሳዕ ክንደይ እግዚኣብሔር ንማሕበሩ ዘየጸግዋ። ስለዚ ድማ ምጽኣት ጎይታና የሱስ ክርስቶስ እናተጸባበኹም ብሓንቲ ጸጋ ከይጎደልኩም ይብለና። ምጽኣት ክርስቶስ ክንቀባበል እንከለና ማሕበሩ ብጸጋታት ክትውቀብ ካብ ናህና ንላዕሊ ናቱ ኢንትረስት እዩ። ኣሜን። ምኽንያቱ ብሓንቲ ጸጋ ከይጎደልኩም ይብለና ኣሎ። ምኽንያቱ እቲ ጸጋ እቲ፣ ሃሌሉያ፣ ንምጽኣቱ እዩ ዘቀላጥፍ፣ ንማሕበሩ ይውቅባ። ብን ዝበለ ክዳን ተኸዲና ክትመጽእ ንኽትቀባበሎ የዳልዋ። ሃሌሉያ። ካብኡ ሓሊፋ ኸኣኒ ብዙሓት መንግስቲ፣ ሃሌሉያ፣ ብዙሓት ናይ ሰይጣን እሱራት እንዳሰዓረት ናብ መንግስቲ ኣምላኽ ዝኣትዉ ነፍሳት ከተባዝሕ፣ ክትፈሪ፣ ክትምንዝዕ፣ ሃሌሉያ፣ ክትማርኽ እዚ ጸጋ እዚ የድልያ። ስለዚ ቅንኡ ብለና ኣሎ። ቅንኡ፣ ክንቀንእ ይግባኣና ኣሕዋተይ። ቅንኡ። ብዘይ ጸጋ ዝስበኽ ወንጌል፣ ሃሌሉያ፣ ኣብ መወዳእትኡ ሃይማኖት ኮይኑ እዩ ተቐይሩ። I was wondering last year ኣብ ኣሜሪካ ነይረ። Every 10 minutes ወክ ከይገበርካ ከመይ ዝበለ ቸርች ኣሎ። Now some of it ናይ ግብረ ሰዶም ክስታይ ዝተጠቅዑ እዮም። No wonder ካብኦም ኣይንሓልፍን ኢና። ብሓይሊ እንተዘይተሰቢኹ፣ ብሓይሊ ብጸጋ ነንመዓልቲ እንዳተሓደስና፣ ብጸጋ እንዳተመላእና እንተዘይከድና ኣሕዋተይ፣ ሃሌሉያ፣ ክርስትና ብኽእለትካ ዝከኣል ኣይኮነን። ብኽእለትካ ዝከኣል ኣይኮነን። ስለዚ ሃሌሉያ፣ ኣብ ማቴዎስ 11:12፣ ሃሌሉያ፣ ካብ ዘመን ዮሃንስ ኣትሒዙ ክሳዕ ሎሚ መንግስቲ ኣምላኽ እንታይ ትገብር ኣላ? ብሓይሊ ትደፍእ ኣላ። ሃሌሉያ። ደፋእቲ ኸኣ እንታይ ይገብሩ ኣለዉ? ይዛረፉ ኣለዉ። ኣታ ሓይሊ የድልየካ ክትዛረፍ። ሓይሊ የድልየካ፣ ቅብኣት የድልየካ ክትዛረፍ። መንግስቲ ኣምላኽ ብሓይሊ እምበር ብዘረባ ኣይኮነትን ኢልዎም። ሃሌሉያ። ሃዋርያ ጳውሎስ ሓይሊ እዩ ዘድልየና ዘሎ። ሃሌሉያ። ነቲ ትዛረቦ ኣትዩ ርትዒ ዝገብር ሓይሊ፣ ንቓል ምስክርነቶም ዘጽንዐ ኣምላኽ ተኣሚኖም እብለና። ሃሌሉያ። ምኽንያቱ ወፂኦም ክዛረቡ ከለዉ ሲ ንቓል ምስክርነቱ ዘጽንዕ ሓይሊ ይስዕቦም ነበረ፣ ተኣምራት ይስዕቦም ነበረ። ሃሌሉያ። ስለዚ መንግስቲ ኣምላኽ ብሓይሊ እያ ትስበኽ፣ ብዘረባ ኣይኮነትን። ስለዚ ድማ እዩ ሓይሊ ዘድልየና ዘሎ። ንምንታይ መሲልኩም? ሃሌሉያ። ነቲ ሓያል ከይኣሰረ ንብረት ሓያል ክብዝብዝ ዝኽእል የለን። ነቲ ምስ ሓያል ክትገጥም እንተኾንካ ካብኡ ዝለዓለ ሓይሊ የድልየካ። ካብኡ ዝለዓለ ሓይሊ የድልየካ። ምኽንያቱ እቶም ክንዕወት ክንስዕር ድብሎ ዘለኹ ኣይቱን ቋንቋ ይርድኣኩም ይኸውን። ፎር ሚ ዓወት እዩ በቃ ሰባት ካብ ሲኦል መንዚዕካ ምውፃእ እዩ። ካልእ ኩሉ ዓወት ተራፊ እዩ። ንዑ ንኸተሳለጥ ግን እግዚኣብሔር ከዓ ፋይናንሻል ዓወት ይበካ። ንዑ ንኸተሳለጥ ከዓ ብኻልእ ጸብለል ኣብለካ። ንዕኡ ዝኸውን ነገር ከዓኒ ይድርበልካ። But ሃሌሉያ፣ what is the intention of that? ሃሌሉያ። ዓወት ማለት መንዚዕካ ንእሱራት፣ ሃሌሉያ፣ ካብቲ ሓይልዎም ዘሎ ነቲ ሓያል ኣሲርካ ኣጽኒዕካ ንብረቱ በዝቢዝካ ክትመጽእ ከለኻ፣ that is the victory that Jesus has done on the cross. ንሰብ ዕድኡ ኸኣይና ነዚ። ሃሌሉያ። The problem this year፣ ሃሌሉያ፣ the problem ኣብዚ ዘመን እዚ success oriented Christianity and not this success። ሃሌሉያ። ኮምፕሮማይዝ ኮይኑ the main objective, the main purpose ክቐንዓካ ኣምላኽ ክባርኸካ ትፅዕት። ኖ ኖ፣ መንግስቱ ከተስፍሕ፣ ነብሳት ክትምንዝዕ፣ ቤቱ ክትውቅብ፣ ከተገልግል ትጎይ። ዘን በረኸት ክረኽበካን ክስዕበካን እዩ። ብጣዕሚ ደስ ትብለና። ሃሌሉያ ኣላ። ኣብቲ ናይ እንግሊሽ the blessing will overtake you. If you are running 60 kilometers per hour, the blessing will run 90 kilometers per hour. Yes, that's my confidence. So run, run. ዋላ empty ከለካ run, run. That በረኸት ክረኽበካ እዩ። I think Christianity ኣብዚ ዓዲ ኣብዚ ዘመን እዚ ግን the other way ኮይኑ ኣሎ። እግዚኣብሔር ይርዳኣና። እግዚኣብሔር ይርዳኣና። እግዚኣብሔር ይመስገን። ኣባ ዶ ንተኣመኖ፣ ንመንግስቱ ንፅዓት፣ ንነብሳት ንፅዓት። And then ሃሌሉያ ካልእ ክስዕበና እዩ። ምክንያቱ እንታይ ይብለና? ቅድም መንግስቲ ኣምላኽን ጽድቁን ድለዩ፣ ኩሉ ድማ እንታይ ክገብረኩም እዩ? ስለዚ መን ኢሎም መዓንቲ? ሃሌሉያ። እቲ ቀንዲ ኣገልግሎትና ዕርቂ፣ ናይ ዕርቂ ኣገልግሎት እዩ። ኣሜን ሃሌሉያ። ባዕሉ ምስ ኣምላኽ ሃሌሉያ ዝተዓርቀና ብወዱ ኣገልግሎት ዕርቂ ድማ ዝሃበና ኣገልግሎት ዕርቂ ተዋሂብና ኢና። ሎማዓንቲ ኸነዕተዓርቕ ንሰብ ንፅዕድ ኣሎና። That's why ድማ መንግስትን ክህነትን ገይሩና። ምክንያቱ ክህነት ናይ ዕርቂ ኣገልግሎት እዩ። ሃሌሉያ። ብምንታይ ኢኻ ትዓርቕ? መጀመርያ ኣብ ቅድሚ እግዚኣብሔር ኣብ ቅንዲ ነብሳት እንዳማሃለልካ ነቲ ዝኣሲርዎም ዘሎ እናተዋጋእካ ብጾም ጸሎት ድዩ ንገጽ ኣምላኽ እንዳረኣኻ ድዩ ነቲ መንፈሳዊ ኣሲርዎም ዘሎ ነቕነቕ ምስ ኣበልካዮ፣ ሼክ ምስ ገበርካዮ፣ then he has to leave. ሃሌሉያ። ግዝኣትካ እዩ ዘርእኻ፣ ግዝኣትካ እዮም ቤተሰብካ፣ ግዝኣትካ እዮም ኣዕሩኽትኻ ኣብ ዘለኻዮ። ሃሌሉያ። ኣብቲ ናይ ሰይጣን ሃሌሉያ እንሆ ሰፈር ሼክ ክትገብር እዝን መንግስትን ካህናትን ገይሩ ሂብና። መንግስቲ እኮ ኣይንርድኦን ኢና። መንግስትን ካህናትን ኣብ መዝሙር ጥራይ ድርያ ዝምርዋ እዮም። ንዝምር ኢና ብዙሓት መንግስትን ካህናትን ኮይና። But I don't think we understood this responsibility. መንግስትን ካህናትን ማለት ካህንነት የስ የተዓርቕ ነይሩ። ከምኡ ድብለካ ብምጽላይ ኣብ ቅድሚ እግዚኣብሔር ኢንተርሲድ ብምግባር ዓይንቲ ልቦንኦም ንኽኽፈት እግዚኣብሔር ክረድኦም መንፈስ ቅዱስ ከይዱ ክረትዖም ኢና ኣብ ቅድሚ ንሰባት ኢንተርሲድ ንገብረሎም። ኣሜን። ግን መንግስቲ ክብለና ከለኹ መንግስቲ ሃሌሉያ መንግስቲ ኣሜሪካ ኤምባሲኡ ኣብዚ ክገብር ከሎ እንታይ እዩ ዝገብር ዘሎ? ናይ መንግስቲ ኣሜሪካ ሓሳብ ኣብዚ ንምፍጻም እዩ። ዲፕሎማሲታት ናቱ ንምቕያሕ እዩ። ንስኻ መንግስቲ ኣብ ዝኾንካ ዘለኻ ኣጀንዳ ናይ እግዚኣብሔር ኣድቫንስ ንምግባር እዩ። እናው መንግስትን ክህነትን ፍልልዩ ፓወር እዩ። ሃሌሉያ። ኣብቲ መንግስቲ ብፓወር ብሓይሊ ኢኻ ኦፐሬት ትገብር because you represent the kingdom, the power of that kingdom. ኣሜን። ስለዚ ናይ መንግስቲ ክትብል እንከለኻ ነቲ ዝሓየለ ብሓይልኻ ኢኻ ትኣስሮ because you are representative of the kingdom of God. ኣሜን። ስለዚ መንግስቲ ከም ካህናት ኮንካ ተማልድ፣ ከም መንግስቲ ኮንካ ከዓ ትእዝዝ። ልቐቕ፣ this is my territory, leave them alone ኢልካ ናይ መንግስቲ ኣውቶሪቲ ተጠቒምካ ከዓ ተልቅቕ፣ ምርኮኻ ተዕቢ፣ ተስፍሕ። ሃሌሉያ። ነታ መንግስቲ ኤክስፓንድ ክትገብር ናይ ንግስነት ስልጣንካ እንታይ ትገብር? ትጥቀም። ስለዚ እዩ መንግስቲ ኣምላኽ ብሓይሊ ትደፍእ ኣላ። ሃሌሉያ። ሓያላት ከዓ ይዛረፍዋ ኣለዉ። ኣሜን ዶ? ሎማዓንቲ ኣታ ሓያላት ኢኹም እብለኩም ኣለኹ። ሓያላት ኢኹም። የስ፣ ሓያላት ኢኹም። ፕሬዝ ጋድ። እግዚኣብሔር ዝተባረኸ ይኹን። ምኽንያቱ ጸጋ ጸጋ ክንብል እንከለና ከምቶም ገሊኦም መገባብሮ ረብሓ ዝገብርዎ ንኽኡ ኣይኮናን ንጸምእ። ጸጋ ግን ንእግዚኣብሔር መንግስቲ ኣድቫንስ ንምግባር የድልየና እዩ። እግዚኣብሔር ዘመርቲ ይብዝሑ ዶ? እግዚኣብሔር ይባረኽ። መስከርቲ ይብዝሑ ዶ? ኩልና መስከርቲ ኢና። ባይ ዘ ወይ ኣብዚኣ መጺኻ ዕዮ ወንጌል ንኤንች ኤንድ ኤቭሪዋን ንኩልኻ ንኻ ካብ መን ትጅምር? መጀመርያ ንየሩሳሌም፣ ድሓር ንሰማርያ፣ ድሓር ንኩላ ምድሪ። መጀመርያ ንቤተሰብካ ግዝኣዮም። ዩ ሃቭ እንታይ ይብለካ ኣለኹ? መንግስቲ ኢኻ። ልቐቕ በሎ ካብ ኣቦኻ፣ ልቐቕ በልዮ ካብ ኣዴኺ። ሃሌሉያ። ተጣማጠም። ፋይት፣ ፋይት። ሪላክታንት እኮ ኢና ኮይና በረኸት ክመፀልና። ባካራሻታ። ስለዚ ስንግለ ሓደ ግዜ ሲ ኣልጋ ባልጋ ነው መንገዱ ወደ ሚካኤል ሲሄዱ ኢሉ ስሒቕና። ኣብ ካርቱም ኣብ ገዛይ መፂ ነይሩ ከገልግል። ሕጂ ኣብ ሃለቃይ ነይሩ እሱ። ኣብቲ ናይ ኦርቶዶክስ ኢልካ ከነቐድስ ከለና ኣልጋ ባልጋ ነው መንገዱ ወደ ሚካኤል ሲሄዱ ኢሎም እዮም ዝዝምሩ ነይሮም ኢልካ። ኣብ ክርስትና ተመፀኻሲ ናብ ምድረ በዳ ክወስዳ፣ ሃሌሉያ፣ ክሓባብላ፣ ንልባ ክዛረቦ። ኣልጋ ባልጋ ነው መንገዱ የለናታ። ብሓይሊ ትዳፋእ ትኾንካ ኸዓ ምድፋእ ክመፀካ፣ ስደት ክመፀካ ኸዓ ናይ ግድን እዩ። ስለዚ እንታይ እየ ዝብል ዘለኹ? ፋይት ባክ። ሃሌሉያ። ተስኡ። መንግስትነት ሪስፖንሲብል ኢና ንዋፃእ። ሃሌሉያ። እግዚኣብሔር ንዓና ሂብና፣ እግዚኣብሔር ንዓባይና። ንምንታይ መስለኩም? ንሓንቲ ነገር እያ። እዚ ኩሉ ጸጋ፣ እዚ ኩሉ ናይ ንግስነት፣ ናይ ክህነት ጸጋ፣ ናይ ውህበታት ጸጋ ዝተዋህበና። ኣብ ኤፌሶን 1 ካብ 8 ክሳዕ 10 ሲ፣ ከምቲ ብኡ ዝመደቦ ስምረቱ፣ ነቲ ምስጢር ፍቓዱ እናፍለጠና፣ ነቲ ናይ ምልኣት ዘመናት መጋብነቱ ኣብ ሰማይ ዘሎን፣ ሃሌሉያ፣ ኣብ ምድሪ ዘሎን ኣብ ክርስቶስ ምእንቲ ክጠቕለልሲ፣ ኣብ ሰማይ ዘሎን ኣብ ምድሪ ዘሎን ኩሉ፣ ሃሌሉያ፣ ኣብ ክርስቶስ ምእንቲ ክጥቕለልሲ፣ and then እታ ቀጺላ ደላ ብኹሉ ጥበብን ብኹሉ ኣእምሮን ነቲ ጸጋና ኣባና እንታይ ገበሮ? ኣውሓዞ። ኩሉ ነገር ኣብ ክርስቶስ ምእንቲ ክጥቕለል እዩ ጸጋ ኣውሒዝልካ። ኩሉ ነገር ኣብ ክርስቶስ መታን ክትጥቕለል ክትሰርሕ እዩ ገንዘብ ውሒዙልካ። ኩሉ ነገር ኣብ ክርስቶስ መታን ክጥቕለል ክትዓይ እዩ ፍልጠትን ጥበብን በዚሕልካ። ሃሌሉያ። It's not to boast about. ሃሌሉያ። ስለዚ ንመንግስቲ ኣምላኽ ንምስፋሕ ዘይከውን ሃብቲ ይርሕቕ። ንመንግስቲ ኣምላኽ ዘይከውን ፍልጠት ይርሓቕ። ንመንግስቲ ኣምላኽ ዘይከውን ጥበብን ምስትውዓልን፣ ንመንግስቲ ኣምላኽ ዘይከውን ነገራትና ኒዮ ይበል ኣሕዋተይ። ሓንትስ፣ ሃሌሉያ፣ ሓንትስ ኢሉ፣ ሃሌሉያ፣ ንብረትኩም ኩሉ ንወንጌል ክርስቶስ ዝበቕዐ ይኹን። ንብረተይ፣ ሓዳረይ፣ ደቀይ፣ ገንዘበይ፣ ትምህርተይ፣ ፖዚሽነይ፣ ሃሌሉያ። The main key issue is ኩሉ ኣብ ክርስቶስ ንኽጥቕለል እየ ዝዓየሉ። Yes. ፕራጋታ ላጃዳቫስካ ሜንታ ካሻታ። ክርስቶስ እኮ ኩሉ ደይጠቕለሎ ዘሎ እቲ ሪስፖንሲቢሊቲ ንዓኻ ስለ ዝሃበካ እዩ። ክርስቶስ፣ ሃሌሉያ፣ ካብ ምዉታት ምስ ተንሰ ኣብታ ትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሕልቅነትን ስልጣናትን፣ ሃሌሉያ፣ ጎይትነትን፣ ሃሌሉያ፣ ሽመታትን ምስ ኣርኣሶ ነታ፣ ሃሌሉያ፣ ኣብታ ትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ፣ ሃሌሉያ፣ ሃሌሉያ፣ ኣብ ልዕሊ ኩሉ ርእሲ ምስ ሃቦ ነቲ፣ ሃሌሉያ፣ ከመይ ዝበለ ሓይሉ ድማ ኣባና እናኣምን። እዚ ከመይ ዝበለ ሓይሊ፣ ካብ ኩሉ ስልጣን ዝረኣስ ሓይሊ ኣባይ፣ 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 ኣባይ ይዓይ፣ ኣባኻ ይዓይ፣ ሃሌሉያ። ስለዚ ድማ ኢሉ፣ ሃሌሉያ፣ ውህበት ሃበ። ንመን ድማ ሃቦ? ነታ ምልኣቱ ዝኾነት ማሕበር፣ ኣብዚ ምድሪ ናቱ ምጥቕላል ንኽትገብር ነታ ምልኣቱ ዝኾነት ማሕበር እዚ ስም እዚ እንታይ ገበራ? ተዋህባ። ክርስቶስን ስልጣኑን፣ ሃሌሉያ፣ ሓይሉን ጸጉን ነታ ማሕበር እንታይ ኮይኑ? ተዋሂቡ። ዘን እታ ማሕበር እያ ሕጂ ስታንድ ኮይራ ደው ትብል፣ ትዓይ። I feel responsibility ና ቁሩብ ዝዘንጋዕና ኮይኑ ይርድኣኒ ኣሎ። Including me, I am part of you. ስለዚ ጸጋ ሎሚ መን እዩ ቅንኣት ኣምላኽ ዝቐንእ? ሎሚ መን እዩ? ሃሌሉያ፣ የሱስ ክርስቶስ፣ ቅንኣት ቤትካ በልዓኒ። የስ፣ ጩግራፍ ኣትዩ ድማ ክስታይ ክገብር እንደለ። ሃሌሉያ፣ ቅንኣት፣ ሃሌሉያ። ሎሚ መን እዩ ጻማ ነፍሱ ክረክብ ተበጃዊ ዝቐንእ? ሎሚ ሓንቲ ሓንቲ ነፍሲ ተድሒና ጻማ ናይ የሱስ፣ የሱስ ብኣ ተኸፊሉ ኣሎ። መን እዩ ሎሚ? ሃሌሉያ። ትፈልጡ ዲኹም ንሕና ኩልና ጻማ የሱስ ክርስቶስ ምዃንና? ግናኸ ጻምኡ ንሕና ጥራይ ኣይኮናን፣ ካልኦት እውን ኣለዉ። መን እዩ ዝቐንእ ሎሚ? መን እዩ ዝጎይ ሎሚ? ሃሌሉያ። እቲ ጻድቕ ባርያይ፣ እቲ ጻድቕ ባርያይ ጻማ ነብሱ ክረክብ፣ ምስ ብዙሓት ከኣ ምርኮ ክማቐል። ምርኮ ነማቕሎ ንሕና ኢና። ምርኮ ነማቕሎ። ኣነ እንተዘሚተ እየ ምርኮ ዝማቐል። ኩሉ ኣብ ክርስቶስ ዝጥቕለል ኣነ ናተይ ሪስፖንሲቢሊቲ እንተገይረ። ስለዚ ሃሌሉያ፣ ንእግዚኣብሔርስ ሓደ ግዜ ሲ ፊንሃስ ብጣዕሚ ደስ ኣቢልዎ። ሃሌሉያ። ፊንሃስ ኣብ ዘኍልቍ 25:10 ንሙሴ ድማ ከምዚ ኢልዎ፣ እግዚኣብሔር ድማ ንሙሴ ከምዚ በሎ፣ ፊንሃስ ወዲ ኣልኣዛር ወዲ ካህን ኣሮን ካብ መንጎኦም ብምቕንዐይ ስለ ዝቐንዐ፣ ሃሌሉያ፣ ብምቕንዐይ ስለ ዝቐንዐ፣ ቅንኣት እግዚኣብሔር ስለ ዝቐንዐ፣ ካልእ ዓጢጥዎ ኣይኮነን። ብምቕንዐይ ስለ ዝቐንዐ፣ ሃሌሉያ፣ ብምቕንዐይ ስለ ዝኾነ ንኹራይ ካብ ደቂ እስራኤል መለሶ። ንደቂ እስራኤል ብቕንኣተይ ኣየጥፋእክዎም። ልቢ እግዚኣብሔር ረኺብዎ። እግዚኣብሔር እኮ ቀኒኡ እዩ፣ ብቅድስንኡ ቀኒኡ ከጥፍኦም ተላዒኡ። በቲ ቅድስና ናይ እግዚኣብሔር ዝቐንእ ሰብ ተረኺቡ ግን ነቲ ምጥፋእ፣ ሃሌሉያ፣ ብቕንኡ ቀኒኡ ደው ዘብል። ቅንኣት እግዚኣብሔር ሒዝካ ንዝጠፍኡ ሎማዓንቲ ትምንዝዕ መን ኢኻ? ቅንኣት እግዚኣብሔር ገዲዱካ እትመናጠል ብጾምን ጸሎትን መን ኢኻ? መን ኢኻ ንቤተሰብካ ትብጆ? መን ኢኻ ንዓሌትካ ትብጆ? መን ኢኻ ንሃገርካ ትብጆ? መን እዩ ቅንኣት እግዚኣብሔር ዝቐንእ? ቅንኣተይ ስለ ዝቐንዐ፣ ቅንኣተይ ስለ ዝቐንዐ። ሃሌሉያ። ረባሕያን ቱፋ። ሃሌሉያ። ስለዚ በለ፣ እንሆ ንኡ ናይ ሰላም ኪዳነይ ሂበዮ ኣለኹ። ንኡ ናይ ሰላም ኪዳነይ። ኣምላኹ ቀኒኡ ንደቂ እስራኤል ከዓ ኣተዓሪቑ እዩ እሞ፣ ስለዚ ብድሕሪኡ ንዘርኡ ኪዳን ክህነት። እግዚኣብሔር ይባረኽ። ሎሚ መን እዩ ፊንሃስ ናይዚ ዘመን እዚ? ሎሚ መን እዩ ፊንሃስ ናይዚ ዘመን እዚ? ሎሚ መን እዩ ፊንሃስ ናይዚ ዘመን እዚ? እግዚኣብሔር እምበኣር ነዚ እዩ ጸጋ ዘውሕዘልና። ኩሉ ኣብ ክርስቶስ ምእንቲ ክጥቕለል ነቲ ጸግኡ፣ ሃሌሉያ፣ ጥበቡ፣ ኣእምርኡ ብምልኡ ኣባና እንታይ ገበሮ? ኣውሓዞ። ጸጋ ዝወሓዘልና ንሓንቲ ነገር እያ። ኩሉ ንክርስቶስ ተጠቕሊሉ ክግዛእ። ኣሜን። ሎማዓንቲ እስኪ ንለዓል፣ ቅንኣት ኣምላኽ ንቕናእ። ኣሜን። እግዚኣብሔር ንቐንእ፣ ንቐንእ። ሃሌሉያ። ሪል ቅንኣት፣ ሃሌሉያ። ናይ ፖዚሽን ቅንኣት ዘይኮነ፣ ናይ ፌም ቅንኣት ዘይኮነ፣ ሃሌሉያ፣ ቦታ ናይ ምህላው ቅንኣት ዘይኮነ፣ ሪል ቅንኣት፣ ጻማ ነብሱ ክረክብ እቲ ተበጃዊ። ሎሚ መን እዩ ዝቐንእ? እግዚኣብሔር ግን እጽውዕ ኣሎ፣ ክቐብእ እጽውዕ ኣሎ። ሃሌሉያ። የሁሲ፣ ኦ ፕራጋታጃ፣ የሁሲ ይገርመኒ። ሃሌሉያ። ኣበይ ከም ዝነበረ ዘይፍለጥ እኮ እዩ። ግናኸ ነታ ኣምላኽ ዝቐብኦ ዓላማሲ ከም ዕቡድ እኮ እዩ ኸይዱ። ኣንታ ዝዕቡድ ኢሎሞ፣ ብኡ ኸማነይ ተመሲሉ። ኣካይድኡ ከም ናይ ኣካይዳ የሁ ወዲ ዮሳፋጥ ወዲ ዮሺ እሞ ዕቡድ እዩ ኣሎ። ኣብቲ መንፈሳዊ ህይወት ኤዛቤል ብላዕሊ ኮይና፣ ሃሌሉያ፣ ኤዛቤል ብላዕሊ ኮይና፣ ብላዕሊ ኮይና እንታይ ትገብሮ ነይራ? እዚ ዝምሪ ቀታሊ ጎይትኡ እንታይ ኮይኑ እዩ? ገለ መሌላ ተላግጸሉ ነይራ። ሰባት ከዓ እንታይ ኢሎሞ? ከም ዕቡድ፣ ኣካይድኡ ከም ዕቡድ እዩ ኢሎሞ። የስ፣ ኣሜን። ኣታ ኣብቲ መንፈሳዊ ዓለም ዕቡዳት ንኹን። ኣሜን። ቁርቦ ወስኸላ ብሩኽ። ዕቡዳት ንኹን። ኣሜን። Regardless of what you are going to labeled. ለብል ክገብሩኻ እዮም ሰባት። It doesn't matter. ኣሜን። It doesn't matter. ዓላማኻ ምውቃዕ እዩ ዘድሊ። የሁ ዕቡድ ዕቡድ እንዳተባህለ ሲ ሕለፍ ጥራይ። ጎይታ ድደለኻ ይደለኻ ሕለፍ ጥራይ። ሃሌሉያ። እታ ተቐብኣላ ዓላማ ንምፍጻም ከም ዕቡድ ይጎይ ነይሩ። ስለዚ ድማ መን ኣሎ ምሳይ ቅንኣቱ እግዚኣብሔር ዝቐንዐ? ብላዕሊ ኣሎ ዶ ኤዛቤል ከተባጭወልኻ ኣጽድፋ ኢልዎ። ከምኡ ዝቐንዐ ኸዓ ኢዱ ዝሂብዎ ረኺቡ። ሃሌሉያ። ደንከልዋ ድማ ሎማዓንቲ። ሃሌሉያ። ቀንዲ እኳ እዩ ዘርእዩ። ሃሌሉያ። ኤዛቤልሲ፣ ሃሌሉያ፣ ንኣክኣብሲ፣ ሃሌሉያ፣ ንሓጢኣት ንኽገብር እትድርኾ ዝነበረት ምንጪ ናይ ሓጢኣት እያ። ሃሌሉያ። ምንጪ ናይ ሓጢኣት እኮ እዩ ድሪቕዎ የሁ። ኣሜን ዶ? ኣብ ዓሌትና ምንጪ ኣምልኾ ይድረቕ ዶ? ኣታ ተስእ፣ የሁ ናይ ዓሌትካ እስኻ ኢኻ። ሃሌሉያ። ኣብ ቤተሰብና፣ ኣብ ሃገርና፣ ንኤርትራ ዝኾኑ እዞም ቁፅሪ ኸማን ምኽኣልና፣ ምኣኸልና። Regardless what we are going to be labeled, I'm determined. ብጣዕሚ ዝገርመካ፣ ከምቲ ኣብ ልቢ እግዚኣብሔር ዝገበረ ገይሩ ንቤት ኣክኣብ ስለ ዘጽነታ ኢልዎ። ኣብ ልቢ ኣምላኽ፣ ልቢ ኣምላኽ ጥራይ ኣለሊ። ሰባት ዝብሉ ይበሉ። ልቢ ኣምላኽካ፣ ሓሳብ ኣምላኽካ፣ ምኽሪ ኣምላኽካ ኣለሊ ጉየ። እግዚኣብሔር ክሓልፎ ይኽእል እዩ ኩሉ ነገር። ፕሬዣ ካቱና ቫዛ። ሃሌሉያ። ስለዚ ብጸጋ ምዕባይ ይኣኽለና። እታ ካልኣይቲ ኢምፖርታንትን ኣገዳሲትን ብባህሪ ምዕባይ። ምኽንያቱ ጸጋ በይኑ ከዓኒ ፊገን እዩ ድገብረካ። ምጡን ኣተዓባብያ ክርስቶስ። ሃሌሉያ። ሃዋርያ ጳውሎስ ከምቲ ኣነ ንክርስቶስ ዝመስሎ ዘለኹ ንዓይ ምሰሉ። ብጸጋ ከም ሃዋርያ ጳውሎስ ልዕሊ ኩሎም ሃዋርያት ዝተገልጸ እዩ። ግናኸ ብባህርያት ንክርስቶስ እናመሰሎ። He had a confidence actually. ኣነ ንክርስቶስ ይመስል ኣለኹ። If you want to see Christ, see me ክሳዕ ዝብል ክሳዕ ክንዲ ኮንፊደንስ ንክርስቶስ መሲልዎ። ጸጋ ስለ ዘለኒ don't touch me ኣይበለን። ጸጋ ስለ ዘለኒ I'm going to manipulate ኣይበለን። እቲ ፍቕሪ፣ እቲ ትሑት፣ ሃሌሉያ፣ እቲ የሱስ ክርስቶስ ኣነ ትሑት እየ፣ ልቦይ፣ ሃሌሉያ፣ ለዋህ እየ፣ ልበይ ትሑት ዝበሎ ኣግሂድዎ። ፓራለል ጸጋ፣ ፓራለል ካራክተር። Real leader። ሓደ ሓደ ግዜ እኮ ጸጋ ኡፍ ኡፍ ምስ በለልና፣ ሃሌሉያ፣ እንታይ ዲና ንገብር መስለኩም? የሱስ ክርስቶስ እኮ ምሽ ኣሽሓት ምስ መገበ እኮ እንታይ ዲሉ? መጢኦም ክስቕልዎ ከንግስዎ ምስ ደለየስ ሰላሕ ኢሉ ሃደመ ብለካ። ሎሚ ገለ ምስ ቀንዓልና፣ የስ፣ ዊ ንንፋሕ ይመፁና። ዓወት ቀንዲ መፈንጠራ ናይ ጉዕዞ ምዃኑ ትፈልጡ? ኣብ how to handle ተደይ ተረዲእካ። That's why ድማ፣ ሃሌሉያ፣ ዓወት እንተ ዘይተጠንቂቕካሉ መፈንጠራ ውድቀት እዩ። እግዚኣብሔር ግን ምህረካ እዩ፣ ኣይገድፈካን። ግን የሱስ ክርስቶስ ኣመንዚዖም ከብልዎ ምስ ደለዩስ ሰላሕ ኢሉ ሃደመ። He didn't wait for them ነገራት ክብልዎ። ስለዚ እግዚኣብሔር ዝተባረኸ ይኹን። ሃዋርያ ጳውሎስ ከምቲ ኣነ ንሕነ ዝመስሎ ዘለኹ ከምኡ ምሰል ኢልዎ። ብፍላይ ኣፍታ መሊሱ ኣፍታ ናይ 14 እያ መስለኒ ሓደ። ሕጂ ድማ እታ ዝበለጸት መገዲ ከርእየኩም እየ ምስ በለ እንታይ ኢልዋ? ፍቕሪ ኢልዋ። ኣብታ 12:31 እያ መስለኒ። ንዝዓብያ ውህበታት ጸዓቱ ምስ በለ፣ ሕጂ ድማ ዝበለጸ መገዲ ከርእየኩም እየ። እሳ ኸዓ እንታይ እያ? ናይ ፍቕሪ እያ። ሕጂ ጸጋ ክዝረሎም ጸኒሑሲ፣ ድሓር ግን እዚ ኩሉ ጸጋ ዝብለኩም ዘለኹ፣ እዚ ኩሉ ኣገልግሎት ዝብለኩም ዘለኹ፣ በዛ ፍቕሪ እንተ ዘይተጠሚሩ፣ በዚ ካራክተር ፍረ መንፈስ እንተ፣ ብመንፈስ ክትመላለስ እንተ ዘይክኢልካ፣ ኢጎኻ ዝድርኸካ ፖዚሽንካ ክረክብ እየ እንተ ዘይበልካ፣ ፍረ መንፈስ፣ ሃሌሉያ፣ እንዳደቆሰካ ሃምብል ክትከውን እንተ ዘይኮንካ ኣይከኣልን እዩ ዝብሎም ዘሎ። ስለዚ ብጸጋ ጀሚሩስ ናብ ፍቕሪ፣ መጥመሪኡ ፍቕሪ እዩ። መጥመሪኡ ብመንፈስ ምምልላስ እዩ ኢሉ እቲ ዝበለጸ መገዲ ኸዓ ከርእዮም ከሎ ንርኢ። እግዚኣብሔር ዝተባረኸ ይኹን። ምኽንያቱ ካብተን ዝዓብያ ውህበታት እንዳጸዓትና ኣገልጊልና ፍረ ዘይብሉ ጻዕሪ ካብ ንጽዕር ሃምብል ኮይንና ተጠሚሩ ክንከይድ እዩ እዚ ደልየና ማለት እዩ። እግዚኣብሔር ይመስገን። ስለዚ ከምኡ ዝብሎም ነይሩ ኣብ ቆሎሴ 1:10፣ ብሰናይ ግብሪ ዘበለ ኩሉ ፍረ እናፈረኹም፣ ብፍልጠት ኣምላኽ እናዓበኹም፣ ብኹሉ ንእግዚኣብሔር ባህ እተብሉ ክትኮኑ። ብኡ ብቑዓት ኮንኩም ክትመላለሱ ይጽሊ ኣለኹ። ስለዚ ንዑ ዝበቅዕ ኣካይዳ፣ ነቲ ጸጋ ኣምላኽ ዝጸገወካ ዝምጥን ካራክተር፣ ነቲ ኣምላኽ ዘጸገወካ ዝምጥን ሃምብልነስ፣ ነቲ ኣምላኽ፣ ሃሌሉያ፣ ዘብዝሓልካ ዝምጥን ካራክተርን ናይ ኣእምሮን ብልሕን፣ ሃሌሉያ፣ ማቹሪቲ፣ ብስለትን ትሕተት። ስለዚ እዩ፣ ሃሌሉያ፣ ኣብ ሮሜ 12 እንታይ ኢልዎም? ካብ 1 ክሳዕ 3፣ ሃሌሉያ፣ ንስጋኹም ህያውን ቅዱስን ንኣምላኽ ባህ ዘብልን ጌርኩም ከተቕርብዎ ብምሕረት ኣምላኽ እልምነኩም ኣለኹ። እዚ ኸኣ እቲ ናይ መንፈሳዊ፣ ሃሌሉያ፣ ናይ ኣእምሮ መንፈሳዊ ኣገልግለቱ፣ ነቲ፣ ሃሌሉያ፣ ሰናይን ባህ ዘብልን፣ ሃሌሉያ፣ ፍጹምን ፍቓድ ኣምላኽ እንታይ ምዃኑ ክትፈልጡሲ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ስለዚ እግዚኣብሔር ይባረኽ። ጸጋ ብሓደ መዓልቲ ዝወሃብ እዩ፣ ዱብ እዩ ኸኣ ዝብል። ኣስዋይ መፈንጠራ ዝኸውን እቲ ምልዋጥ፣ እቲ ዲሰርን ናይ ምግባር ሓሳብ ኣምላኽ ግን it takes time. It takes time. ሓሳብ ኣምላኽ ምልላይ፣ ፍጹምን ህያውን ቅዱስን ንኣምላኽ ባህ ዘብልን ምምርማር ምእንቲ ክትክእሉ። ጉድ ሓሳብ ክመጽእ ክእል እዩ፣ but it may not be the perfect will of God. እግዚኣብሔር ይባረኽ። ጽቡቕ ነገር ዝመስል ክመንጩ ይኽእል እዩ። ጽቡቕ ነገር ዝመስል ኦፖርቹኒቲ ክመጽእ ይኽእል እዩ። Not necessarily it's ሓሳብ ኣምላኽ። ስለዚ እንታይ ይብለና ኣሎ? በቃ ምስ ሓሳብ ኣምላኽ፣ ልቢ ኣምላኽ ከነንብብ ክንክእልሲ ክንዓቢ ኣለና። ትርግታ ልቡ ከተነብብ፣ ትርግታ ልቡ። ስለዚ እንዳ ዓበኻ ክትከይድ ከለኻ፣ ኣብ እግዚኣብሔር፣ ኣብ ቤት ኣምላኹ እንዳ ዓበኻ፣ ብነገራት እንዳ ጸግኻ ክትከይድ ከለኻ፣ ዩዳ፣ ሃሌሉያ፣ ኣውቶማቲካሊ ፖዚሽንካ ይዓቢ ማለት ኣይኮነን። No way። ሓሳብ ኣምላኽ ኣሎ፣ ምኽሪ ኣምላኽ ኣሎ። ስለዚ ምኽሪ ኣምላኽ ከተለሊ ጽን እንተ ዘይበልካ፣ ካብቲ ትገብሮ ከማን ከተዕንዎ ዝዓቢ ዝኽእል እዩ፣ ዝከኣል እዩ። ስለዚ እዩ፣ ሃሌሉያ፣ ኣብ ማቴዎስ 9:17 እንታይ ኢልዎ? ንሓድሽ ወይኒ ኣብ ኣረገውቲ ወይኒ እንታይ ይገብርዎን እዮም? ኣየዕርቕዎን እዮም። እንተ ዘይኮይኑሲ፣ ሃሌሉያ፣ እንተ ዘይኮይኑሲ እቲ ኣሕርብቲ ይቕደድ፣ እቲ ወይኒ እንታይ ይከውን? ይባላሾ። እቲ ወይኒ ይፈስስ፣ እቲ ኣሕርብቲ ኸኣ እንታይ ይገብር? ይባላሾ። ጸጋ እኮ ንምብልሻውካ ክኸውን ይኽእል እዩ፣ how to handle ተደይከኣልካዮ። ስለዚ ሓድሽ ወይኒ፣ ሓድሽ ጸጋ፣ ዝኾነ እግዚኣብሔር ዝጽግወካ ኣብ ሓድሽ ወይኒ ክኸውን ከሎ ግን ብጣዕሚ እታ ቀጺላ ዘላ እንታይ ትብል? ሃሌሉያ። ነቲ ሓድሽ ወይኒ ግና ኣብ ሓደሽቲ ኣዕርቕቲ የዕርቕዎ እሞ፣ ኣብ ሓድሽ ኣሕርብቲ የዕርቕዎ እሞ፣ ተተሓሒዞም ከኣ እንታይ ኮኑ? ይእርነቡ። Praise God። ጸጋኻን ንስኻን ተኣርኒብካ ኣብ ቅድሚ ኣምላኽ well done ክትበሃል ትደሊ? Don't run just after grace. Parallelly grow in your character. Grow in your discernity. ብስለት ናይ ኣእምሮ፣ ነገራት ምልላይ። ተሓቋቒፉ እንተዘይከይዱ ዕንወቱ ክዓቢ እዩ። እዚ ክልቲኡ እንተዘይከይዱ፣ ብጣዕሚ እዩ ዝገርመኒ። እዚ ክልቲኡ እንተዘይከይዱ ሓደገኛ እዩ። ንምንታይ መሲልኩም? ኣብቲ ዓንተ ወይ ዘንበብናዮ 12 ካብ 1 ክሳዕ 3 ሮሜሲ፣ ብፍላይ እታ 3 ከምዚ እንታይ ይብል? ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር እምነት፣ ንነፍሲ ወከፍ ዝዓደሎ መስፈር እምነት ደኣ ብዛዕባ ርእሱ ብልክዕ ይሕሰብ እምበር፣ ካብቲ ዝግብኦ ኣዕዚዙ ከይሓስብ። ንምንታይ ይመስለኩም ዓወት መፈንጠራ እዩ ዝብለካ? ዓወት ምስ ቀንዓካ ሓደ ነገር እንታይ ትገብረባ? እቲ ኢጎ ናትካ፣ እቲ ናይ ሰብ ባህሪ እዩ እዚ፣ ኣባና ኣብ ኩልና ዘሎ እዩ። ኮንፊደንስካ ሰማይ ጥርዙ እዩ ዝበጽሕ። ሽዑ ካብቲ ዝግብኣካ ንላዕሊ እንታይ ክትገብር? ክትሓስብ ትጅምር። ምልስ ክትብል ኣይትኽእልን ብመንፈስ ቅዱስ ተዘይዓቢኻ፣ ብካራክተር፣ ብሃምብልነስ ተዘይዓቢኻ። እንታይ ትገብር ሽዑ? ካብ መስመርካ ክትወፅእ ትጅምር። ከምቲ ኣምላኽ ነብሲ ወከፍ ዝሃቦ ብገዛእ ርእስኻ ብልክዕ ክትሓስብ ዘይኮነሲ ካብቲ ዝግብኦ ኣዕዚዙ ከይሓስብ እንዳተባህለ ካብቲ ዝግብኣካ ንላዕሊ ክትዓዝዝ ትጅምር። ሞር ፖዚሽንስ ትገብር፣ ሞር ናተይ ሰይ ክኸውን ትብል። Ego, all of us, it's all our problem. So we have to be careful. ለዚ ሎሚ ማሕበር ብኩሉ ነገር ብምዝዝዝ ምዛን ክትዓቢ ኣምላኽ ይፅዋዕ ኣሎ። ንምንታይ መሲልኩም ጸጋ በይኑ ውፅኢታዊ ከም ዘይከውን ኣበይ ትርእይዎ? ኣብ ሰብ ቆሮንጦስ። ናይ ቆሮንጦስ ማሕበር ሲ ብጸጋ ጸብለል ዝበለት ማሕበር እያ ነይራ። እኳ እዚ ኩሉ ውህበታት ኣብኣ እዩ ዝተገልጸ። ሃዋርያ ጳውሎስ ዝምህሮም ነይሩ። ግናኸ እቲ ዝኸፍአ ፍልልይ ኣበይ ነይሩ? ኣነ ናይ ኣጵሎስ፣ ኣነ ናይ ጳውሎስ ጉጅለታት ኣበይ ነይሩ? ኣብ ሰብ ቆሮንጦስ። ዝኸፍአ ዝሙት ኣብ ኣህዛብ እኳ ዘይተረአ ኣበይ ነይሩ? ኣብ ሰብ ቆሮንጦስ ኢልዎም። ኣብቶም ኣህዛብ እኳ ዘይተሰምዐ ዝሙት፣ ሓደ ካባታትኩም ንሰበይቲ ኣቦኡ ከም ዘእተወ ይውረየልኩም ኣሎ። ግናኸ እዚ ካባኻትኩም መታን ክርሕቕ ስኒ ኣይለመንኩምን። Because they are ግጥም ኢሎም እዮም ብጸጋ ዝጎደሉ ኣይመስሎምን። ከምኡ እዩ። I'm telling you guys, we have to be careful. ጸጋ ሃብቲ ክበዝሓልካ ይኽእል እዩ። ምምሃር ክበዝሓለ ይኽእል እዩ። ምዝማር ክበዝሓለ ይኽእል እዩ። ንዑ ዝምጥን ካራክተር፣ ንዑ ዝመቅል ሃምብሊል እንድሕር ደኣ ዘየጥረኹ ግን ኣብ ኩሉ ኣትየ ዘድምዕ ክመስለኒ ይኽእል እዩ። ባዕለይ ከመሓድር ክፍትን እየ ንኻልእ። So we need to be careful. እግዚኣብሔር ይባረኽ። ኣምላኽ ግን ይዛረብ እዩ፣ ይረድእ እዩ። ስለዚ ሎሚ ግን ኣሕዋተይ ሓደሽቲ ዕረብቲ ኮይና እቲ ጸጋ ዝዓቁር ሰባት ተታሒዝና ምስቲ ጸጋ ኣብ ቅድሚ ኣምላኽ ክንኣቱ ከለናስ ዘሪጋ ኾንካ ብጸጋኻ ደይኮነሲ ከተብል። ስለዚ እግዚኣብሔር ሓደ ሓደ ግዜ ብጸጋና ህንጽ ዝወዓልናዮ ኣፍረስቲ ኮይና ንርከብ። Seriously, seriously, that's why you ንብጸጉ ክትቀንአሉ ጸኒሕካስ፣ እዚ ሰብ እዚ ኣበይ ክትበጽሕ ገለ ክትብሎ ጸኒሕካስ፣ እቲ ናቱ ዕቤት፣ እቲ ናቱ ናይ ብስለት ናይ ኣእምሮ፣ ነገራት ናይ ምዝዛም፣ ነገራት ናይ ምእላይ ግን ብጣዕሚ ለው ስለ ዝኾነ ብንእሽተይ ነገር ነቲ ዝሓረሶ ዋላ እውን ባዕሉ ተዘይተበተኖ ሕማቕ ዘርኢ ገዲፉሉ ይሓልፍ። So ብካራክተር፣ ብምስትውዓል፣ ብጥበብ እንተዘየቢልና ብጸጋ ህንጽ ዘበልናዮ ብካራክተርና ኣባላሽው ነብሎ። ዘረግቲ ኮይና ንርከብ። Be careful. ሃሌሉያ። እግዚኣብሔር ይባረኽ። እግዚኣብሔር ይባረኽ። ነዚ ስለ ዝረኣየ ኸ ናይ ዕብራውያን ጸሓፊ እንታይ ኢልዎም ሲ፣ ከም ምንዋሕ ዘመኑ ሲ መምሃራን ክትኮኑ ምተገባኣኩም ነይሩ። ነቲ ናይ መጀመርታ ትምህርቲ ቆልዑ ናይ ቃል ኣምላኽ ከም ብሓድሽ ክምህርኹም የድልየኩም ኣሎ እሞ፣ ጸባ ደኣ እምበር ዕጹም ብልዒ ኣየድልየኩምን እዩ። ጸባ ዝቕለብ ዘበለ ኩሉ ቆልዓ እዩ እሞ ብናይ ጽድቂ ነገር ፍቱን ኣይኮነን። ዕጹም ብልዒ ግና ነቶም ጽቡቕን ክፉእን ንምፍላይ ብምልማድ፣ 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 ኤክሰርሳይዝ፣ ምልምማድ። ቲዮሪ ምምሃር ኣይኮነን፣ ምልምማድ። ክፉኡን ጽቡቕን ንምፍላይ ብምልማድ። ቆልዓ ዎክ ምግባር ከመይ ይላመድ? መጀመርያ ከምዚ ያብል፣ ድሓር ደው ኢሉ ኸይድ፣ ይጎይ። ምልምማድ፣ ማቹሪቲ ምልምማድ ይደሊ። ከምኡ እንዳተለማመድካ ክትከይድ ከለኻ ነቲ ክፉኡን ነቲ ሕሱርን ምፍላይ ብምልማድ፣ እግዚኣብሔር ይባረኽ፣ ንልቦናኦም ዘላምዱ ብፁዓት እዩ። ንልቦናኦም ዘላምዱ። ልቦና ይላመድ እዩ። ምስትውዓል ይልመድ እዩ። ኤክሰርሳይዝ ኢኻ ትገብሮ። ፌል ትገብር፣ ትትስእ፣ ትመሃር ካብቲ ፌለርካ። ልቦና ኣብዚ ኣዝዩ ግደ ዘለዎ ቃል ኣምላኽ እዩ። ምኽንያቱ ካብ ክልተ ዝኣፉ ሰይፊ ዝበልሕ ስለ ዝኾነ፣ ንውሽጢ፣ ሃሌሉያ፣ ኣብ ምሕላንን ሓሳብን ስለ ዝፈርድ፣ እንዳኣተወ ብቕኑዕ ክትመሚ ዘኽእለካ ናይ ቃል ኣምላኽ ዕምቆት፣ ብስለት ምርዳእ የግድስ። ምስባኽ ጥራይ ኣይኮነን። ጸገም ሎሚ ኩሉ እቲ ኣገልግሎት ናይ መድረኽ ኣገልግሎት ጥራይ ኮይኑ እዩ ዝስምዓና። There are so many things። እግዚኣብሔር ይባረኽ። ሎማዓንቲ ዝመሃርክዎ ጽባሒቱ ፋሕ ከብሎ ክእል እየ። ኣብቲ ተግባር ክሪኦ ከለኹ ኣንጻር እቲ ዝመሃርክዎ ክነብር ክእል እየ። It doesn't matter ኣብዚ ምምሃረይ። ምንባር፣ ነቲ ቃል ሓቂ ምግባር፣ ኣጸቢቑ ዝጠምት ዝገብር ገባር እምበር፣ ሃሌሉያ፣ ዘይርስዕ። ኣምላኽ ነዚ ደሊ ኣሎ። ጸጋ፣ ባህርያትን ልቦናን ጥበብን መጢኑ ዝራመድ ሰብ። ሃሌሉያ። ኣምላኽ ይርዳኣና ኾታ። ጎይታ ይርዳኣና ኾታ። ሃሌሉያ። ስለዚ ጸጉ ጸጋ በይኑ ውጽኢታዊ ኣይኮነን። ስለዚ ነቶም ብጹሓት ኣእምሮኦም የለማምድዎ እዮም። ብስለት ይልመድ እዩ። እንዳላመድካ ኢኻ ትኸይድ። ከምኡ እዩ ድማ ኢልዎ፣ ነቲ ሕሱር ካብቲ ክቡር ክትፈልዮ እንተኽኢልካሲ እንታይ ክትከውን ኢኻ ኢልዎ? ከም ኣፈይ ክትከውን ኢኻ። ሕጂ ብዙሕ ግዜ ነቲ ሕሱር ካብቲ ክቡር ክንፈሊ እንተኽኢልና፣ ቃላት ከናፍርና ኣድቨርቲዝመንት ኣየድልዮን እዩ፣ ፑሽ ምግባር ኣየድልዮን እዩ። Because it's in line with the heart of God። ስለዚ ዝበልካዮ፣ ሳጀስት ዝገበርካዮ ገና ምፍጻሙ ካብ ኣፍካ ከይወፀ ትርኢ። You don't have to fight someone to do it። ክፉኡን ፍጹምን እንተ ደኣ ክትመም ክኢልካ ከም ኣፈይ ክትከውን ኢኻ። ሎሚ ክፉኡን ክቡርን ምምማይ ተኽኢልና ከም ኣፍ እግዚኣብሔር፣ ኣፍ እግዚኣብሔር ተስልጥ እያ። በለ ኮነ። ከምዚ እንተ ንገብር ምሓሸ ነይሩ፣ በዚ ምቐንዓና ኮነት። Praise God። ክፉኡን ጽቡቕን እንተ ዘየለለይና ግን ምስ ሓሳብ ኣምላኽ ክንራጸም ንነብር። ስለዚ እዩ በቃ ንኽፉእ ንኣእምሮኦም ዘላምዱ ዝብለና ዘሎ። እግዚኣብሔር ዝተባረኸ ይኹን። ኣብ ኤፌሶን 4:15 16 ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክፍሊ ክርስቶስ ንዕበ። ናብ መን? ናብቲ ርእሲ ዝኾነ ክርስቶስ እንታይ ንግበር? ንዕበ። ብዘሎ እቲ ስጋ ብመደገፍ እቲ መመላገቢኡ እናተተሓዘ፣ እናተኣሳሰረ፣ ብመጠን እቲ ንነፍሲ ወከፍ እተመደበሉ ግብሪ ብፍቕሪ ምእንቲ ክህነጽሲ ካብ ክርስቶስ እዩ ምዕባይ ዝርከብ። እግዚኣብሔር ይመስገን። ንነፍሲ ወከፍና ብመጠን እቲ ነንኽፍሉ እተመደበሉ ግብሪ፣ ነንኽፍሉ፣ ንኽፍልኻ ኣምላኽ ዝመደበልካ ክፍሊ፣ ኣምላኽ ዝመደበልካ ግደ፣ ንዕኡ ምስቲ ካልእ ኣምላኽ ዝመደበሉ ብፍቕሪ እናተኣሳሰርካ፣ ናቱ ግደኡ ኣብ ግዲኡ ነቲ ናቱ ክፍሊ ሪስፐክት እንዳገበርካ፣ ኣብ ግዲኣ ነቲ ናታ ግደ ሪስፐክት እንዳገበርካ፣ ኣብ ግዲኦም ነቲ ናቶም ግደ ሪስፐክት እንዳተገባበርካ። ሃሌሉያ። ኖ፣ ናተይ እዩ እዚ እስኻ ኢልካ ዶሚኔት ክትገብር ዘይኮነሲ፣ በቲ ኣምላኽ ዝሃበካ ምሕንጻጻት ብፍቕሪ እናተገባበብካ ክትከይድ እንከለኻ፣ ሽዑ ካብ ክርስቶስ እዩ ምዕባይ ዝርከብ። እታ ማሕበረት ከዓ እንዳዓበየት ትኸይድ ማለት እዩ። ስለዚ በብቲ ዝተኸፈለሉ ሊሚቴሽን ኣሎ ማለት እዩ። ኣነ መዘምራን እየ። ኣብ ጸሎት ግብሪ እዚኣ ተዘይገበርኩማ ተዘይለ እንተ ኢለ ሱፐሪዮሪቲ ስምዓኒ ኣሎ ማለት እዩ። ሰማ God has trusted them for that። በቢ እቲ ብመጠን እቲ ነንኽፍሉ እተመደቦ ግብሪ ብፍቕሪ ምእንቲ ክጽናሕሲ ካብ ክርስቶስ እዩ ምዕባይ ዝርከብ። ስለዚ እግዚኣብሔር ይባረኽ። ሃሌሉያ። ብፍቕሪ ንዕበ። እምበኣር ካብ ክርስቶስ ኮይኑ ምዕባይ እንተ ደኣ ኢልና ናብ መን ንጥበቕ? ናብ ክርስቶስ። ሓሳቡ ነለሊ፣ ምስኡ ንጓዓዝ። ንሕና ጨናፍር ኢና። ኣሜን። ንሱ እንታይ እዩ? ጉንዲ እዩ። ነቲ ጨናፍር ዝኸውን እቲ ጉንዲ ኢናፍ ኑትሪየንትስ ኣለዎ። ቪታሚንስ በሉ፣ ኑትሪሽናል ፕሮዳክትስ በሉ፣ ከዕብዮ ዝኽእል ነቲ ጨንፈር፣ እቲ ሩት፣ እቲ ጉንዲ እኹል ሳፕላይ ኣለዎ። ስለዚ ናብቲ ጉንዲ ተጸግዕ፣ ሓሳቡ ኣለሊ፣ ምኽሩ ኣለሊ፣ ከዕብየካ ብጸጋን ብኣእምሮን ብሓሳቡን ከተለሊ ናብቲ ጉንዲ ተጣበቕ። ናብቲ ጉንዲ ተጣበቕ። ናብ ክርስቶስ እንድሕር ደኣ ተጣቢቕና ዕቤትና ናይ ግድን እዩ። ምኽንያቱ it's his own interest ኢለኩም እየ ኣሕዋት። ካባይ ንላዕሊ it's his own interest ናተይ ምዕባይ። ናይ ኣምላኽ ኢንተረስት እዩ፣ ናይ ኣምላኽ ቢዝነስ እዩ። እግዚኣብሔር ዝተባህረ ድማ። ስለዚ ናብኡ ንቕረብ። ናብኡ ክንቀርብ ከለና ከምቲ ዝበልኩኹም ጨናፍር ስለ ዝኾንና ዘድልየና ንዕቤት ዝኣክል ንረክብ። እንደገና ከዓ ብጣዕሚ ደስ ትብለኒ ጥቕሲ ኣላ። ሃሌሉያ። 2 ቆሮንጦስ 3:18፣ ንሕና ኩላትና ግና ብቕሉዕ ገጽ፣ ሃሌሉያ፣ ንሕና ኩላትና ግና ብቕሉዕ ገጽ፣ ፕሬዝ ጋድ፣ ብቕሉዕ ገጽ፣ ከምቲ ናይ ቀደም መጋረጃ ዝጉልበብሉ ከይጠፍኡ ኣብቲ ናይ ዘመን ሙሴ ዘይኮነ፣ ወይ እውን ገና ክሳብ ሕጂ እቶም ዘይኣመኑ ዘለዉ ዋላ እውን ካብቶም ናቱ ኣይሁድ እቲ መጋረጃ ክሳብ ሕጂ ኣይተቐልዓሎምን ዘለዉ ስለ ዘይኣመኑ። ስለዚ ነቲ መጋረጃ እዮም ዝርእይዎ ዘለዉ። ንሕና ግና ብግሉዕ ገጽ፣ እግዚኣብሔር ይባረኽ፣ እቲ ብርሃን ስለ ዝበርሃልና ገጽ ንገጽ ነቲ ክብሪ እንዳጠመተና፣ እግዚኣብሔር ይባረኽ፣ ብቕሉዕ ገጽ፣ ሃሌሉያ፣ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ። ሻታ ባዳጋ፣ ነቲ ቅሉዕ ገጽ፣ ሃሌሉያ፣ ነቲ ክብሪ ጎይታ ብመስትያት እንዳጠመትካ። ንምንታይ መስትያት ኣምፂኡ ይመስለኩም? ሃሌሉያ፣ ወንደርፉል ቃል እግዚኣብሔር እኮ ሳች ስማርት። ሃሌሉያ። መስትያት እንታይ እዩ ዝገብረካ? ርእስኻ እዩ ደርእየካ። When you go to the mirror, you see whether you are ugly or beautiful or ሜክኣፕ ክናዋልድ በዚ ትኸይዱ እስቲ go and check፣ ያ ተመዓራርያ። እቲ ክብሪ ጎይታ ብቕሉዕ ገጽ እንዳመፅካዮስ ከም መስትያት ፋንክሽን ይገብር። ፊዚካል መስትያት እኮ የለን። ከም መስትያት ፋንክሽን ይገብር። እንታይ ይገብረካ? ኣነ የስ ከምዚ እዩ ክብረይ፣ ከምዚ እዩ ቅድስናይ፣ ከምዚ እዩ ዕቤተይ ኢሉ ናይ እግዚኣብሔር ባህርያት የርእየካ፣ ፍቕሩ፣ ሓሳባቱ፣ ለውሃቱ እሞ and then and what are you looking? እዚኣ ደኣ ምስዚ ደይ ትኸይድ ይብለካ። እዚኣ ሓሳብ ደኣ ምስዚ ደይ ትኸይድ፣ እዛ ባህሪ እዚኣ ኸ ደኣ ምስዚ ደይ ትኸይድ የርእየካ ርእስኻ። And then ኩርምሽ ትብል፣ እወ ጎይታ፣ ሃምብሊ ርእስኻ ትብል። ስለዚ ነቲ ብቕሉዕ ገጽ ነቲ ክብሪ ጎይታ ከም ብመስትያት እናረኣናዮ፣ ሃሌሉያ፣ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ። ፕሬዝ ጋድ። ምልዋጥ ዶ ይኹነልና? ሎማዓንቲ ናይ ለውጢ መዓልቲ እስኪ ትኹነልና። ክልወጥ ደልየ ኣለኹ እስኪ በሎ። ብቕንኣትካ ክቐንእ ብኩሉ እንትናይ ክልወጥ ደልየ ኣለኹ በሎ። ሃሌሉያ። ሰዓት ከይዳሃንላ፣ ኣይ ቲንክ ወዲኤ። እግዚኣብሔር ይባረኽ። ብኣምላኽ ወገን ናህና ዕቤት እወን ኣሜንን እዩ። ኣሜን። እዚ ኩሉ ክንብሎ ዘለና እሱ እዩ ከዓ እቲ ኮንፊደንስና። ምክንያቱ ንርእስና ጥራይ ተንርኢ ቀደም ተስፋ ምቆረፅና። ግን ኣምላኽ ዝተግሃሉ ዕላማ እዩ። ናብቲ ዝተግሃሉ ዕላማ ክንኣቱ ከዓኒ ይዛረበና ኣሎ። ፕሬዝ ጋድ። ምክንያቱ ክትከዱን ፍረ ክትፈርዩም ፍሬኹም ነባሪ ክኸውን ኣቦይ ብስመይ ዝለመንኩሞ ዘበለ ምእንቲ ክበኩም ሲ፣ ሃሌሉያ፣ ነዚ እንታይ ገበርክኹም? መደብክኹም። ንኽትፈሪ ዝተመደብካ ህዝቢ ኢኻ። ንኽትዓቢ ዝተመደብካ ህዝቢ ኢኻ። ጻድቕ ከም ስየ ይልምልም፣ ሃሌሉያ፣ ከም ጽሕዲ ሊባኖስ ድማ ይዓቢ። ጽሕዲ ሊባኖስ ኣታ እቲ ሃየስት ስኖው፣ እቲ ሃየስት ጭንገፋ እኮ እዩ ዝውቃዕ። ስቲል ግሪን፣ ኤቨር ግሪን። ካብቶም ዝሓለፈስ ኣብ ኖርወይ ከለኹሲ ኩላ ቆጽሊ ረጊፋ እንድያ። እተን ጽሕዲ በይነን ግና እቲ በረድ ሰሊምዎ ነቲ ጽሕዲ። ብቁመቱ ብመልክዑ ኣብቲ ቀጠልያ እናቱ ጻዕዳ ተሸሊሙሲ ሪሊ ላቭ፣ ብጣዕሚ እዮም ደፍቅርዎ፣ ይናፍቕዎ ነቲ ዓይነት ስኖው ክመጽእ። ቢካዝ በረድ ኣይጨንግፈካ፣ ኩነታት ናይ ቤተ ክርስቲያን ኣይኣልየካ። ምክንያቱ መደብካ እንዳዓበኻ ክትዓቢ እዩ። ስደት ናይ ኤርትራ ኣይግድበካ። ኣሜን። ናይ ደይ ኣመንቲ ከባቢኻ ኣይግድበካ። ኣብ ሃርድ ስቴሽን፣ ሃርድ ዲቲ ስቴሽን ኣይትሃሉ። It doesn't matter if you understand things፣ ግሮዝካ ኣይትንከን። ፕሬዝ ጋድ። የስ። ስለዚ ጻድቕ ከም ስየ ይልምልም፣ ከም ጽሕዲ ሊባኖስ ከዓ ይዓቢ። እዚ ከዓ ደረት የብሉን፣ ዋላ ብዕድመ የብሉን ኣሕዋተይ። ምክንያቱ እንታይ ይብለካ? እቶም ኣብ ቤት እግዚኣብሔር ዝተተኽሉ፣ ሃሌሉያ፣ ኣብ ኣጸድ ኣምላኽና፣ ኣሜን፣ ዝተተኽሉ፣ ሃሌሉያ፣ ብእርግንኦም እኳ እንታይ ይገኑ? ይፈርዩ። እግዚኣብሔር ጻድቕ ምዃኑ ምእንቲ ከውርዩ፣ እግዚኣብሔር ጻድቕ ምዃኑ ምእንቲ ከተውሪ። ሃሌሉያ። ፓስተር ጆርጆ፣ ኣሕዋተይ ካባይ ዝዓበኹም፣ ኣነ እውን ኣብ 50ታት ኣትየ ኣለኹ። ሃሌሉያ። እንዳኣተኹ እንዳኸድኩ፣ ሃሌሉያ፣ ዕድመ ከይገደበኒ እንዳፈረኹ ክፈሪ፣ እናማረኽኩ ክማርኽ። ሃሌሉያ። ብእርግናኦም እኳ ክፈርዩ። I'm so excited when I touch 50 because ብእርግና ዋላ ክፈሪ ስለ ዝኾንኩ። ሃሌሉያ፣ ሃሌሉያ። Praise God። ምስ ጎይታ ምዃን ደስ ይብል። ኣሜን። ብእርግና ማማሓራ እንዳፈረኽ ክትፈርኺ ነዚ ኢኺ፣ ነዚ ኢና። As long as ምስኡ ተጣቢቕና፣ as long as ሓሳቡ እንዳለለና ክንከይድ ዘሊና። የስ፣ ክርስቶስ መጀመርያ ክመጽእ ከሎ እዚ ዕቤቱ ዝተመጣጠነ ነይሩ። ብጸጋ ብቁመት፣ ሃሌሉያ፣ ሃሌሉያ፣ ሃሌሉያ። ብጸጋ ብቁመት ብጥበብ እንታይ ገበረ? ዓበየ። ደቅና ብጸጋ ብቁመት ካብቲ ንህፃውንቲ ከለዉ እንዳዓበዩ ክንከብዱ መንፈሳዊ ውህበቶም ብጸጋ ክዓብዩ ክንተግሃሎም ምግባኣና። መንእሰይ ምስ ኮንካ መጀመርያ ዝኣተኹሉ ጥስቲ ጢሞቴዎስ እዩ። ጢሞቴዎስ፣ ሃሌሉያ፣ እዩ ከም ዝበሃል ዘሎ። እናወሰኽካ ትኸይድ ከም ዘለኻ ኣብ ኩሉ ሰብ ክግለጽ እዩ። ሃሌሉያ። መንእሰያት፣ ነገራት ኣይጸጉምኩም፣ ኣታ ጨክኑ። I remember when I was so young, ሃሌሉያ፣ 18 years ago. ክላስ ኣብ ዩኒቨርሲቲ ኣትየ ናይት ፕሬየር መናፍስቲ ዘለዎም ከነናግፍ ንሓድር ነርና። It's just grace. Get up መንእሰያት፣ ብጣዕሚ በጃኹም ኣይትተሓናኸሉ። መን እዩ ቅንኣት ኣምላኽ ዝቐንእ? ጢሞቴዎስ፣ ንእስነትካ ሓደ እኳ ኣይንዓቅ። ትጎየሉ ዕድመ ኣይትኽሰሮ። ንጎየሉ ዕድመ ኣይንኽሰሮ። ተስእ። ኣብ ዘድክመና ለውጢ ብዘይንረኽበሉ ሸንኮለል ኣይንበል። ርእስና ተሂብና ኣምላኽ ክጥቀመልና ይኽእል እዩ። Praise God፣ ሃሌሉያ። ስለዚ ካሌብ እውን፣ ካሌብ ኣብ እርግንኡ ከዓ፣ ካሌብ ወዲ 80 ዓመት ከሎ፣ ሃሌሉያ፣ እቲ ኣምላኽ ጽቡቕ ሪፖርት ምስ ኣምፀ ዝተስፈዎ ኬብሮን ንዓኻ እያ ዝበሎ መታን ክወርስ እንታይ ኢልዎ? ኣምላኽ ዝሃበኒ፣ ሃሌሉያ፣ ንኽወርሶ ሕጂ እውን፣ ሃሌሉያ፣ ሓይለይ ከምቲ ወዲ 40 ዓመት ከለኹ፣ ሃሌሉያ፣ እንታይ ንምእታው ንምውፃእ እንታይ ኮነ? በርትዕ ይበለ። ስለዚ እቲ ገና ዘይወረሶ ምርኩ ኣብ ወዲ 80 ዓመት ኮይኑ ንውግእ ወፂኡ ክወርሶ ወሪስዎ ኸዓ። ኣምላኽ ሓንቲ ተስፋ ንዓይ ዝበለ ከይወረስክዋ ኣይትሓልፍን እያ። Even at the latest age, praise God፣ ሓሊፍክን ዝብለክን ኣይሓለፈክን ኣሕዋተይ። ተስፋኻ ተወዲኡ ተጸንቂቑ ዝብለካ ኣይተወድአን። ማታካ ሻታባ። Nothing can hinder you. ማንታካሻ። Praise God። እንዳዘለልና እንዳኸድና ክንከይድ እግዚኣብሔር ፍቓደ እዩ። ናይ መወዳእታ በዚ እንዳኣተሳሰረት ትኸይድ ማሕበር ከመይ ትኸውን መስለኩም? ዳዊት 19:4፣ ንመንገዶም ናብ ኩላ ምድሪ፣ ቃላቶም ክሳዕ ወሰን ዓለም ይወፅእ። ብኸምዚ እንዳተዓበየ ትኸይድ ቃላትካ ክሳዕ ወሰን ዓመት ትወፅእ። ናይ ኤበነዘር ቃላት ክሳዕ ወሰን ምድሪ ክወፅእ። ሃሌሉያ። ኣብ ሲኦታት፣ ኣብ ሲኦላት፣ ሃሌሉያ፣ ኣድማ ክፈጥር፣ ምርባሽ ክኸውን ክንዓቢ የድልየና ኣሎ። ስለዚ እግዚኣብሔር ይባረኽ። ንፀሓይ ድንኳን ትኾነሎም፣ ንሳ ከም መርዓዊ ካብ ሕልፍኝ ትወፅእ፣ ከም ጅግና ከዓኒ ንምጉያይ መንገዲ ትሕጎስ ኣላ። ስለዚ ምውፅኣ ከም ወሰን ወሰን እዩ፣ ምዝዋራ ከዓ ክሳዕ ወሰሰን እዩ። ካብ ረስና ዝኽወል ከዓ የለን። ካብ ረስንኻ ዝኽወል የለን። ምስ ኣምላኽ ተተጣባጥኻ ዕቤትካ ምጡን ኮይኑ እንድሕር ከይዱ ናይ ግድን ኢኻ ዋላ ይዶንግ ቤተሰብካ ክትወርሶም፣ ዓሌትካ ክትወርሶም፣ ጥራይ ተጣማጠም። ሃሌሉያ። ክንጽሊ ኢና እስከ ተሲእና። እግዚኣብሔር ይባረኽ። ኣጆኹም ኣሕዋተይ፣ ተስፋ ኣሎ። ምርኮና ክንመልስ ኢና። ሃሌሉያ፣ ሃሌሉያ። ጠምት፣ ረአ። ሃሌሉያ። ፈጢንካ ዝመት። ሃሌሉያ። ፈጢንካ ማርኽ። ማስካቶሎቮጃ ጋራባስኪ። ሃሌሉያ። ሙዚቀኛ የለን ምሽ? እስኪ በዛ መዝሙር ዋላ ወላዓልና እሞ ሓንቲ መዝሙር ብኣ ክንጽሊ ኢና። እግዚኣብሔር ይባረኽ። እስኪ ኢድና ነልዕል። ሃሌሉያ፣ ሃሌሉያ። ክዓቢ ደልየ ኣለኹ። ቅንዓትካ ይቕናዕ። ሃሌሉያ። ልበይ ብኹሉ መጢነ ክዓቢ ምዕባይ ካባኻ እዩ እሞ ናባኻ ምጥባቕ ይኹነለይ ንበሎ። ሃሌሉያ። ጎይታ ማራካሶ ዶሎ ቬጋታባ ማንዶላ ቫጋቶራ ባጋስቻ። ኣነ ደሊ ኣለኹ ንዓኻ ጎይታ። ሎማዓንቲ ለውጠኒ፣ ሎማዓንቲ ታች ሚ፣ ኣይትሕለፈኒ። ሃሌሉያ። ዘመነይ ሃሌሉያ ብኽሳራ ክሓልፎ ይደልን። ዝጎየሉ ዕድመይ ክጎይ ይደሊ ኣለኹ። ሃሌሉያ። ጎይታ ርድኣኒ። ሃሌሉያ። ኣእዳውና ኣልዒልና እስኪ ምዛ መዝሙር ክንጽሊ ኢና። ሃሌሉያ። ድምፂ ወስኸላ ብሩኽ። ሃሌሉያ። ሬባ ካስቶሎቫ ዳጋቫንታ። ተጸባበዩ። ናይ እግዚኣብሔር መንፈስ ኣሎ ኣብዚ ቦታ። ናይ እግዚኣብሔር ክብሪ ኣሎ ኣብዚ ቦታ። ናይ እግዚኣብሔር ሃሌሉያ መንፈስ ብእግረይ ኣተወኒ፣ ደው ድማ ኣበለኒ። ኣብ ሕዝቅኤል ዝተገልጸ መንፈስ ናይ እግዚኣብሔር። መንፈስ ቅዱስ፣ መንፈስ ቅዱስ፣ ብሩኽ መንፈስ። ሃሌሉያ፣ ሃሌሉያ፣ ሃሌሉያ። ኣእዳውና ኣልዒልና እስኪ ንቀባበሎ። መንፈስ ቅዱስ፣ ብሩኽ መንፈስ ቅዱስ፣ ትዑም ህላውነት ንኣዮ ነቲ ቦታ ትጥዑም። ኣይትፍራሐያ፣ ድምፃ ወስኸለይ። ሃሌሉያ። ነዚ ቦታ ትጥዑም ህላውነት ይምላኣዮ ነዚ ቦታ። ተጸባበይዎ። ትጥዑም ህላውነት ይምላኣዮ በዚ ቦታ። ሃሌሉያ፣ ሃሌሉያ፣ ሃሌሉያ። ኣላባሻ ታባጋዳ። ንደሌካ ኣሎና፣ ንደሌካ ኣሎና፣ ንደሌካ ኣሎና፣ ንደሌካ ኣሎና። ጸግበካነ፣ ኣነሳይ ጸግበካ፣ ኣነሳይ ጸግበካነ፣ ኣነሳይ ጸግበካነ፣ ኢኸ ኣይትጽገብ ኢኸ ኣይትጽገብን፣ ኣነሳይ ጸግበካ። ጽግብኒ። እናፍቐካ ኣሎና። እልኣኒ። እናተጸባበኹም ውህበቱ፣ እናተጸባበና ውህበቱ፣ ጸጉ፣ ሃሌሉያ። ደጋንካ ምልኣኒ ብመንፈስካ ምልኣኒ ብመንፈስካ ምልኣኒ ብመንፈስካ። ሃንቶሻ ብራባካስ ሜስታካሽ። ብሩኽ። ሃሌሉያ፣ ሃሌሉያ። ይሓልፍ ኣሎ፣ ልብና ንኽፈት። He's touching souls. ሃሌሉያ። ሄላላላላላባሻካታስ ዳትደል።